ክቡራን ሰማዕትና፣ ደሓን ዶ ቀኒኹም? ጽቡቕ ሰሙን ኣሕሊፍኩም ክትኮኑ ተስፋ እገብር። እዛ ወርሓ እዚኣ ወይ ንዓይ ካብ መጀመርያ ሰነ ስጋዕ መወዳእታ መዓልቲ ስውኣት እየ ዝርእያ። ስውኣትና እነኽብረሉን ሽምዓ ወሊዕና ብሓባር ኣብ ዘለናዮ ሃገር ኮይንና ንዓኣቶም ምዝካርን ጸሎት እንገብረላ ወርሒ እያ። እወ፣ ንስውኣትና ሓንሳብ ኣብ ዓመት ነኽብሮም። ይኹን እምበር መን እዮም ዝብል ሕቶ ክለዓል ከኣ ግቡእ እዩ። ቃልስና ካብ ኢድ ጸላኢ መንጢልና ነጻነትን ሓርነትን ንኽንጎናጸፍ ካብ 1961 ጀሚሩ ቃልሲ ኣብ 1961 ድሕሪ 30 ዓመት በቶም ጀጋኑ ስውኣትን ህልዋትን ናጽነትና ተጓናጺፍና ኢና። እዚ ኸኣ ዘይከሓድ ሓቂ እዩ። እዞም ስውኣት ኣቦታትን እኖታትን የሕዋትን የሓትን ናይ 60ታት፣ ናይ 70ታት፣ ናይ 80ታት ትውልዲ ብዘይ ኣፈላላይ ሃይማኖት ይኹን ኣውራጃነት ብሓባር ኮይኖም ኣነ ጽናሕ፣ ኣነ ክሓልፈልካ፣ ንስኻ ጽናሕ እናበሉ ንህይወቶም ከይሰስዑ በጃ ብጻዮምን ሃገሮምን ዝተሰውኡ እዮም። ንብጾቶም ሓመድ ኣዳም ከልብሱ ከለዉ እውን እዚ ናይ ኣስላማይ፣ እዚ ናይ ክርስትያናይ ከይበሉ ብሓባር ንኹሎም ኣብ ሓደ ጋህሲ እዮም ዝቐብርዎም ነይሮም። እዚ ክሳብ ምንታይ ዝለዓለ ምትእምማንን ሕውነትን ፍቕርን ከም ዝነበሮም እዩ ዝእምር። እዞም ጀጋኑ ናይ ተሓኤ ይኹኑ ናይ ህዝባዊ ግንባር ጠሚና ጸሚእና ከይበሉ፣ ብቐውዒ ብጸሓይ ቃዕ እናበሉ፣ ብኸረማት ማይን ቁርን እናተደርዑ እዮም ነጻነት ዘረከቡና። እታ ሓንቲ ሓደራ ዝበሉና ኸኣ፣ ህዝብና ነጻነቱን ሓርነቱን ኣይትዘንግዑ፣ ኣረክቡ ትብል እያ ነይራ። ነቲ ንሳቶም ዝገደፉልና ሓደራ ኸኣ ኤርትራ ነጻነታ ረኺባ፣ ዝተረፈ ኸኣ ናይ ሓርነት ከም ምድንጓዩ ከም ግዜኡ ከም ዝመጽእ ጥርጥር የብለይን። እምበኣር ሕጂ ኩላትና ሓደ ደቂቕ ናይ ሕልና ጸሎት ንግበር። ዕረፍ። እምበኣር ድሕሪ እዚ ምባለይ ኣብቲ ጉዳይና ክንኣቱ። ናይ ሎሚ ምሸት ጋሻና ካብ ሃገር ኣሜሪካ ነጋሲ ስዩም ኣብርሃ ዝበሃል እዩ። ሓው ነጋሲ ወዲ ሓፍቱ ንኣብርሃለይ ክፍለ ክኸውን ኣብ ኣስመራ ተወሊዱ ተማሂሩ ምስ ኣኩኡ ኣብርሃለይ እውን ጽቡቕ ዝምድና መማህርቱን ከም ዝነበሮ እዩ ዝሕብር። ምንም እኳ ካብ ኣብርሃለይ ብዕድሚኡ ኣጸቢቑ ንእሽተይ ይኹን እምበር፣ ኣብርሃለይ በቲ ብልሓቱን ዕምቆቱን ፍልጠቱን ከም ንእሽተይ ቆልዓ ዘይኮነሲ፣ ከም መማህርቱ ዓቢ ሓዉ ኮይኑ እዩ ዝቐርቦ ነይሩ ይብሉ። ንሕና ኩላህና ኣኮታት ኣለውና። እዚ ኣኮ ኢልና ኢና ንሓፍሎ። ናይዚኦም ክልቲኦም ፍቕሪ ግን ብጣዕሚ ላዕሊ ከም ዝነበረ እዩ ዝገልጽ። ኣብዚ መድረኽ እዚ ቀሪቦም ሓው ነጋሲ ስዩም ኣብርሃለይ ምንም እኳ ጅግና እዩ እምበር ኣይጋገይን እዩ ኣይብልን እየ ይብል። እዚ ኸዓ ሓቂ እዩ። ኮይኑ ኣብዚ መድረኽ እቲ ቀሪቦም ኣብርሃለይ ኣጸሊሞሞ፣ ኣነ ብወገነይ ዝፈልጦ ጉዳይ ስለ ዘሎ ኣቕርቡኒ፣ ናተይ ርእይቶ ከስምዕ ስለ ዝበለ ሎሚ ንሓው ነጋሲ ኣብዚ ዕድል ሂብና ኣለና። ድሌቱ ማለት ዝፈልጦ ክዛረብ። ሓው ነጋሲ፣ ዕድሜና ኣኽቢርካ ምምጻእካ የቐንየልና። የቐንየለይ ናዝ፣ ብጣዕሚ እየ ዘመስግነካ ኣብ እዚ ናትካ መድረኽ ቀሪበ ንክዛረብ። ጽቡቕ። ሓው ነጋሲ፣ ሕጂ እቲ ሕቶታትካ መልሲ ክትህብ ከለኻ ካብ 4 ተነውሐ 5 ደቂቕ ኣይተንውሓዮ። ስለዚ ሕጂ ከምቲ ግቡእ ምስ ሰማዕትና ዶ መን ምዃንካ፣ ኣበይ ከም ተባሃርካ፣ ኣበይ ከም ተወለድካ ባዕልኻ ትላለዮም። ሕራይ፣ ጸገም የለን። ስመይ ከም ዝገለጽካዮ ነጋሲ ስዩም ኣብርሃ ይበሃል። ኣብ ኣስመራ ተወሊደ፣ ኣዚለ ኣብ ሳንታ ፋሚልያ ተማሂረ፣ ቀዳማይ ክፍሊ ኣብ ገዛ ከኒሻ፣ ካብ ካልኣይ ክሳዕ ሻምናይ ክፍሊ ከኣ ኣብ ቤት ትምህርቲ ሕብረት፣ ካብ ካልኣይ ደረጃ ከኣ ኣብ ቀዳማዊ ሃይለ ስላሴ ተማሂረ። ኣብ መወዳእታ 1974 ናብ ሕቡራት ሃገራት ኣሜሪካ ኦኬ። ኣብ ማያሚ ፍሎሪዳ ላዕለዋይ ትምህርተይ ክቕጽል ንስደት ኣምሪሐ። ጽቡቕ። ኣብኣ ጠጠው ነብላ፣ ክንመጻ ስለ ዝኾና። ክንመጻ ስለ ዝኾና፣ ኣብኣ እታ ንኣሜሪካ ዝኸድካላ፣ ኣብኣ ጠጠው ነብላ እብለካ። ሓው ነጋሲ፣ ኣብዚ መድረኽ ናይ ድምጺ ኤርትራ መጺእኻ ንኽትዛረብ ዘደፋፍኣካ ምኽንያት እንታይ እዩ? ቀዳማይ ነገር፣ ኩሉ ሳዕ ሓቂ ምዝራብ ጽቡቕ እንድዩ። ኣብ ሓቂ ተዛሪብካ መገዲ ባቡር ደቅስ ከም ዝበሃል፣ እታ ኣነ ዝፈልጦ ኣብርሃለይ፣ እዚ ኩሉ ዝግበር ዘሎ ጸለመታት፣ ምዝላፍን ብሓቂ ንዕኡ ዝምልከት ኮይኑ ኣይስምዓንን። ብዛዕባ ካልእ ኣብርሃለይ ዝዛረቡ ተድልዮም ኮይኖም እምበር፣ ኣነ ዝፈልጦ ኣብርሃለይ ካብ ንእስነተይ ከም ኣያይ፣ ከም ሓወይ ኮይኑ፣ ብዙሕ ጽልዋ ዝገበረ ኣብ ነብሰይ፣ ኣብ ኣሕዋተይ፣ እዚ ዓይነት ጠባይ ኣለዎ ኢለ ኣይኣምንን እየ። ኣነሲ ናቱ ፐርሰናል፣ ናቱ ካራክተር ዘይፈልጦ ዝኾንኩ፣ ኣብርሃለይ ኣብዚ ከምዚ ከም ዘይውዕል፣ ኣነ ይኹን ቤተሰበይ ይኹን፣ የዕሩኽቱ ይኹን ቤተሰቡ ይኹን ኩሎም ንምስክሮ ስለ ዝኾነ፣ ነታ ሓቂ ንምዝራብ እያ። ብዙሕ ሓሶታት በለካ ለኽዓካ ዝበሃል ኣሎ እሞኒ፣ ካብተን ኣነ ዘንበብክዎ መጻሕፍቲ ይኹን፣ ካብ ኣብርሃለ ዝረኸብክዎ ኢንተርቪው ገይረ ዝረኸብክዎ ኢንፎርሜሽን ይኹን፣ ምንም እኳ ነቶም ዘጸልሙ ዘለዉ ሓሳባቶም ክቕይሮም ዘይክእል እንተኾንኩ፣ ኣትሊስት ነቲ ሰማዒ ኣብርሃለ፣ ነብርሃለ ጽቡቕ ገይሮም እኳ ዝፈልጥዎ ተኾኑ፣ ብኣይ ወገን ከኣ ከመይ ኣብርሃለ መን ምዃኑ ንህዝቢ ኤርትራ፣ ነቶም ሰማዕትኻ ንኸፍልጦም ኢለ እየ ተበጊሰ ዘለኹ። ጽቡቕ። ከምዛ ጀሚርካያ ዝነበርካ ቁሩብተይ ብ74 ናብ ሕቡራት መንግስታት ኣሜሪካ ከይደ ስደት ኣምሪሐ ኢልካና። ኣብርሃለይ ከኣ ንሜዳ ዝወጸ ብ71 ገጹ እዩ። ኣብቲ ዕድመ እቲ ምስ ኣብርሃለይ ቅድሚ ሜዳ ምውጽኡ ኢኻ ትራኸቡ ነርካ ትኸውን እምበር፣ ኣብ ሜዳ ምስ ወጸ ድሕሪ 71 ትራኸቡ ዶ ነይርኩም? ኣብ ሜዳ ወጺኡ ቅድሚ 71 እዩ እንዲያውም ወጺኡ። ቅድሚኡ ምውጽኡ ከዓኒ ኣብ ባህርዳር ቤት ኮሌጅ እዩ ይመሃር ነይሩ። እወ። ካብ ንእስነትና ከኣ ከምቲ ዝበልክዎ፣ መብዛሕትኡ ግዜ ኣብ ሳን ጆርጆ ክመሃር ከሎ፣ ኣብ ኩዶ ብዕር ክመሃር ከሎ፣ ብግዜ ክራማት ይኹን ብግዜ ዕረፍቱ፣ በዓላት ክኾን ከሎ፣ ኩሉ ግዜ ናባና ምሳና እዩ ዘሕልፎ ነይሩ። ያውም መብዛሕትኡ ግዜ ኣነ፣ ንሱ፣ ንእሽተይ ሓወይ ሰለስቴና ኣብ ሓንቲ ዓራት ኢና ንድቅስ ነርና፣ ከም ዝዝክሮ ኣነ። ስለዚ ኣብርሃለሲ ካብ 71 ዘይኮነሲ ካብ ንእስነትና ብሓንሳእ ኢና ዓቢና። ኣብ ኣስመራ ናይ ደባይ ሓላፊ ኮይኑ ምስ ተመዘዘ እውን ምስኡ እሰርሕ ነይረ። ከም ስሩዕ ናይ ጀብሃ እዩ ዘይኮነስኒ፣ ከም ሓወይ መጠን ከም ጀብሃ ኮይኑ ምስ ኣተወ ተራኺብና፣ ኣብ ዘድልዮ ነገራት ሕግዞ ነይረ። ክሳዕ ኣነ ዝወጻእኩሉ ግዜ፣ ያውም ብዙሕ ክዛረበሉ ይደሊ እቲ ዝግበር ነበረ። ግን ኣብ ብዙሕ ነገራት እተሓባበሮ ነይረ። ኣነ ኣብ ዝወጻእኩሉ ግዜ ከዓኒ ንሓፍተይ ኤልሳ ስዩም ተጋዳሊት ጀብሃ፣ ዳሕራይ ተጋዳሊት ጀብሃ ዝኾነት ንዓኣ ረኪበያ፣ ንሳ ኣብ ድሕረይ ቀጺላቶ ማለት እዩ። ምስኡ ርክብ ኣብ ደባይ ንተሓጋገዞ ነርና ኣብ ኣስመራ። ሓደ ክልተ ኣብ ንእግረ መገዲ ዳሕራይ ክጠቕሶ እየ፣ እንድሕር ኣድላዪ ኮይኑ። ኦኬ፣ ክቡራት ሰማዕትና፣ እዚ ምሳና ቀሪቡ ዘሎ ሓዊ ነጋሲ ስዩም ኣብርሃ ይበሃል። ወዲ ሓፍቱ ንኣብርሃለይ ክፍለ እዩ። ብዛዕባ ኣብርሃለይ ኣብ ዝተፈላለያ ሜዳታት ብዙሕ ተዘሪቡ፣ ብዙሕ ተገይሩ። ኣብርሃለይ ከም ተጋዳላይ መጠን ብረት ሓዚሉ ክቃለስ ከሎ ጅግና ከም ዝነበረ ጥርጥር የብለይን። ኢንፋክት፣ ካብቶም ሓደ ምሳይ ዝነበሩ ተስፋይ ተኽለዝጊ እውን ይምስክረሉ እዩ። ናይ ኣብርሃለይ ጌጋ ዝበሃል ዘሎ ግን ኣብ ከተማ ኣስመራን ከባቢኣን ሓላፊ ምስ ኮነ እዩ። እዚ ክንትንክፎ ስለ ዝኾንና፣ ምናልባት ሕቶን ርእይቶን እንተ ደኣ ሃልይኩም፣ ኣብ 902፣ 434፣ 8433፣ 902-494-8433 ደዊልኩም ኣብ ግዜ ዕረፍቲ ምስ ሓው ነጋሲ ክትራኸቡ ትኽእሉ ኢኹም። ኦኬ፣ ሓው ነጋሲ፣ ናይ 1 ሚልዮን ቅርሺ ሕቶ ኣላ። ሰብ ክምልሳ ዘይከኣለ፣ ምናልባት ንስኻ ክትምልሳ ትኽእል ተኾይንካ። ኣብርሃ ክፍለ፣ ኣብርሃለይ ክፍለ፣ ስለምንታይ እዩ ስጋዕ 50 ዓመት ዝኣክል ተጸቢዩ ሕጂ ኣብ ሜድያ ወጺኡ ዝዛረብ ዘሎ? ኦኬ፣ ሓውና፣ ቅድሚ ናብታ ሕቶኻ ምምላሰይ፣ ሓደ ክልተ ክብለን ዝደሊ ነገራት ኣለዋ እሞ፣ ተፍቅደለይ እንተኾንካ፣ ሕጽር ዝበለ ነገር እዩ። ሹር። ቅድሚ ናብኡ ምእታውና፣ ሕቶን መልሲ ምእታውና፣ ክብሎ ዝደሊ ነገራት ኣሎ እሞ፣ ተፍቅደለይ ዲኻ? Go ahead. እወ፣ እወ፣ እዚ መን እዩ ኣብ ዘይወዓሎ ዝዛረብ ዝብል ነቐፌታ ከም ዝመጽእ ፍሉጥ እዩ። ኣነ እውን ይቕበሎ እየ። ኣነ ምስቲ በዓል ዋና እዚ ኣርእስቲ እዚ ብሪጋደር ጀነራል ኣብርሃለይ ክፍለ ነዊሕ ቃል መጠየቕ ኣቕሪበ፣ መጻሕፍቲ ኣንቢበ፣ ዝበልኩሞ ሰሚዐ፣ ኣብ ክንዲ ብርሃለይ ኮይነ ንኽምልሰልኩም ቤተሰባዊ ሓላፍነት ይግድደኒ። ኣብዚ ኣጋጣሚ ሓንቲ ዲስክሌመር ክገብራ ዘላኒ፣ ናብ ማስ ሜድያ ወይ ከዓ ኣብዚ ከም ናይ በዓል ናይ ኤሪትራ ማስ ሜድያ ንመጀመርያ ግዜ እዩ። ኣነ ንሓደ ውድብ ክድግፍ፣ ንሓደ ክነቅፍ ኣይተለዓልኩን። ኣዝርጣሃኒ ጉዳይ ኣብርሃለይ ኣብ ዘለዎ ቦታ ኮይኑ ነዚ ኣብ ልዕሊኡ ዝፍኖ ዘሎ ጸለመ ክምልሰሉ ነብሱ ክከላኸልን ስለ ዘይክእል ሕውነታዊ ግዴታይ ደፊኡኒ ኣብ ክንድኡ ኮይነ ሓሶት እንተተደጋገመ ሓቂ ስለ ዝመስል ብዝተኻእለኒ መጠን ነቲ ሓሶት ክቃልዕን ነቲ ሓቂ ናብ ሰማዕቲ ከቕርብን እየ ቀሪበ ዘለኹ። ምስዞም ጀጋኑ ኣሕዋተይ፣ ሕድራይ፣ ሸቃ፣ ወዘተ ሓንቲ ቂም በቐል የብለይን። ብጅግንነቶም ከዓ ኩሪዐ ጥራይ ዘይኮንኩስ፣ ልክዕ ከም ኣብርሃለይ ንዓና ኢሎም ዝገበርዎ መስዋእቲ ኣቐዲመ ከመስግኖም ይፈቱ። ደጊመ ከዓ እዚ ሰሙን እዚ ሰሙን ሰማእታት እነኽብረሉ ስለ ዝኾነ ክብርን ሞገስን ዘለኣለማዊ ዝኽርን ንሰማእታትና ይምነ። ድምፂ ኤሪትራ ናዝ የማነ ኣብዚ ማዕከንካ ዜናኻ ኣቕሪበ ሓሳባይ ክገልጽ ዝፈቐድካለይ ብዙሕ የመስግነካ። ንዓኻን ንመሳርሕትኻን ከዓ ኣብ ዕማማትኩም ዓወት ይምነየልኩም። ቅድሚ ናብታ ሕቶኻ ምምላሰይ ኣብርሃለ ክፍለ መን እዩ ኢልካ ሓቲትካኒ። ኣብርሃለ ክፍለ ኣኮይ እዩ፣ ዓቢ ሓወይ እዩ። ኣብርሃለ ምንም እኳ ከምቲ ኣብ ቃለ መጠይቕ ዝገለጾ ወዲ ዓዃይን ዓዃይን እንተኾነ፣ ካብ ንእስነቱ ኣትሒዙ ክራማትን በዓላትን ምሳና ንኽሓልፍ ናብ ኣስመራ ይመጽእ ስለ ዝነበረ፣ ንነዊሕ እዋን ኣነን ኣብርሃለይን ምንኣሰይ ሓወይን ኣብ ሓንቲ ዓራት ንድቅሰሉ እዋናት ነይሩ እዩ፣ ከም ዝበልኩኻ። ኣብርሃለይ ካብ ንእስነቱ ጀሚሩ ጥንኩር፣ ሓርኮተኛ፣ በሊሕ፣ ተዋዛያይ እዩ። ከም ዓብዪ ሓውና ኸዓ ኣብ ኩላህና ኣወንታዊ ጽልዋ ነይርዎን ኣለዎ። ኣብ ሳን ጆርጆ ካብቶም ንፉዓት ተምሃሮ ምንባሩ ኩሉ ዝፈልጦ እዩ። ብስፖርት እውን ንፉዕ ተወዳዳራይ እዩ ነይሩ። ኣነ ዝዝከረኒ ኣብ ኤክስፖ 1969 እዩ ዝመስለኒ፣ ንኣውራጃ ሰራየ ወኪሉ ቅድድም ጉያ እግሪ ቀዳማይ ኮይኑ ከም ተዓወተ ይዝክር። ብዛዕባ ናይ ገድሊ ታሪኹ ኣብቲ ባዕሉ ዝገበሮ ቃለ መጠይቕ ኣስፊሑ ስለ ዝተንተኖ፣ ኣነ ኣብዚ ሕጂ ክደግሞ ኣድላዪ ኣይመስለንን። ግን መምህር መኮነን ተስፋይ ኣብታ ኮኸብ ሰሜን እትብል መጽሓፉ ኣብ ገጽ 235 ከምዚ ኢሉ ይገልጾ ነብርሃለይ። ኣብርሃለ ፈዳይን ኣብ ዝነበረሉ ግዜ ኣመና ጽፉፍ፣ ጥንቁቕ፣ ነብሱ ሓልዩ ዝኸይድን መስተ ዘየዘውትርን ኣከዳድንኡን መልክዑን ኣብ ገድሊ ዘሎ ዘይመስልን ንከተማታት ኤሪትራን ኢትዮጵያን ከም ድላዩ ኣትዩ ዝወጽእ ዝነበረ እዩ ኢሉ ይገልጾ። እዚኣ ናይ መኮንን መግለጺ ብቕዕቲ ኮይና ትስምዓኒ። ናይ ገድሊ ታሪኹ ካብ ንእስነቱ ካብ ጀብሃ ጀሚሩ ኣብ 1984 ምስ ህዝባዊ ግንባር ተጸንቢሩ ምሉእ ህይወቱ መስተንክር ዝኾነ ዓወታት ዝተጓናጸፈ ተጋዳላይን ተጋዲሉን ኣጋዲሉን ኣብ 1991 ብዓወት ኣብ ርእሲ ከተማና ኣስመራ ሰራዊቱ መሪሑ ዝኣተወ ናይ ጀጋኑ ጅግና እዩ። ኣብርሃለይ ኣብ 1982 ጀብሃ ተደፊኣ ኣብ ሱዳን ምስ ተዓቖበት፣ ኣብ ጀብሃ ዝጋደሉ ዝነበሩ ክልተ ሓብተይን ሓወይን፣ ከምኡ ኸኣ ምስኦም ተዓቒበን ዝነበራ ክልተ ሓብተይን ጓል ሓብተይን፣ ኣርባዕተ ርእሶም ንስደት ናብቲ ኣነ ዝቕመጠሉ ማያሚ ተሰደዱ። ኣብቲ እዋን እቲ ኣነ ንኣብርሃለይ ምስኦም ንኣሜሪካ ንክመጽእ ሓቲተ ነይረ። ናይ ኣብርሃለይ መልሲ ግን ሓንትን ንጽርትን እያ ነይራ። ብዛዕባ ዘቕረብካለይ ዕድመ የቐንየለይ በሉለይ። ኣነ ግን ንበረኻ ዝወጻእኩ፣ ንስደት ዘምራሕኩ፣ ንስደት ክመርሕ ኢለ ዘይኮነስ ንሓርነት ሃገረይን ህዝበይን ንምቕላስ እዩ። ስለ ዝኾነ ኸኣ ሕጂ እውን ነቲ ዘንቀለኒ ሸቶ ኣብ መጨረሽኡ ከብጽሖ ቃልሰይ ክቕጽሎ እየ ኢሉ ምስ ብጾቱ ሳግም ቃልሱ ክቕጽል ምስ ኣሕዋቱ ህዝባዊ ግንባር ሰመረ። ኣብ ክንዲ ግዝያዊ ናይ ደገ ምቾት ንጽምእን ጥሜትን መከራን ንቁርን ጸሓይን ናይ ቃልሲ መሪጹ ተዋጊኡ ኣዋጊኡ ሰራዊቱ መሪሑ ድሕሪ ናይ 30 ዓመት ቃልሲ ብዓወት ናብ ርእሲ ከተማና ኣስመራ ኣተወ። ክሳዕ ለይቲ ሎሚ ከኣኒ ደኺመ ከይበለ ንህዝቡን ሃገሩን ከገልግል ይርከብ። ናይዚ ኩሉ ዘለፋን ጸለመን መንቀሊ ከኣ ብሩህ እዩ። ከምቲ ሕሩይ ተላ ባዩ ዝበሎ፣ ኣብርሃለይ ናይ ኢሳያስ ርስሓት ንጀብሃ የርግበላ ኣሎ ዶ ወይ ምስ ሻዕብያ ኮይኑ ንጀብሃ የጸልማ ኣሎ ዶ እዩ እቲ ነገር። ኦራይት፣ ደሓን። ኣብርሃለይ ኣብ ካልእ ትመጽእ ኣለኻ እንዲኻ። እታ ሕቶ ዝነበረት ስለምንታይ እዩ 50 ዓመት ተጸብዩ ሕጂ ይዛረብ ዘሎ እያ ትብል ነይራ። ምልሳ ዘይትኽእል ተኾይንካ ኣይምልሳን እየ እንተበልካ ኣይክእላን እየ እንተበልካ እውን ጽቡቕ እዩ፣ ዋላ ሓንቲ ጸገም የብለይን። ክምልሶ እየ። ኣብርሃልና እዚኣ ቅድሚ ኣብርሃለይ ኩነታት ኩሉ ምግላጽካ ዋይ ድሕሪ 50 ዓመት ሕጂ ዘዛርቦ ዘሎ ምኽንያት እንታይ እዩ? ኦኬ፣ ናብኣ በላ ንሓና ኣቱ ካልእ ገዲፍና ሓራይ ደሓን ምንም ኣይኮነን። ድሕሪ 50 ዓመት ስለምንታይ ሕጂ ኣብርሃለ ኣብ ሜድያ ወፂኡ እንድያ ዘላ? ኣብርሃለ፣ እቲ መብዛሕትኡ ዝበሃል ከዓኒ ኣብርሃለ ባዕሉ ኣፉ ከፊቱ ነቲ ታሪኽ የዘንብዖ ንጀብሃ ከ የጸልማ ስለ ዘሎ ንሕና ከኣ ኣቀብቲ ናይ ጀብሃ ስነ ስለ ዝኾንና ኣብርሃለ ምስ ሻዕብያ ኮይኑ ዝገብሮ ዘሎ ጸለመ ንኽንምክት ተላዒልና ኣለና እዩ ዘስምዕ እቲ ምኽንያቶም። ኣብርሃለ ግን ንጀብሃ ከጸልም ኢሉ ኣይተለዓለን። ሆርዳታ ሚድያ ብዛዕባ ኣብርሃለ ታሪኹ ከም ጅግና ምዃኑ፣ ኣብ ጀብሃ ዝገበሮ ስርሕታት፣ ኣብ ጀብሃ ዝገበሮ ገድሊ ታሪኹ ንክገልጽ ዕድመ ገይሮምሉ። ንሱ ከኣ ናብ ንመንእሰያት ዘተኮረ ታሪኹ ንምግላጽ እዩ ነይሩ። ንእግረ መገዱ ናይ ጀብሃ ተጋዳላይ ስለ ዝኾነ ብዛዕባ ዶክተር ፍጹም፣ ብዛዕባ ኪያር፣ ብዛዕባ እዚ፣ ብዛዕባ እቲ፣ ብዛዕባ ኩሉ ከይተንከፎ ክሓልፍ ኣይክእልን እዩ። ኣነ ብዙሕ ግዜ ሰምዓኩም እንድየ ኣብቲ ትብሎ ናዝ እውን ምስኦም ኮንካ ብዙሕ ንክስቶ ዘይዘከሮ ዶ፣ ንክስቶ ካብ ናይ 60 ናይ ጀብሃ ዘይጀመሮ ዶ፣ ናይ ነፈርቲ ዘይጠቐሶ ዶ? ቀዳማይ ነገር ኣብርሃለ ብዛዕባ ታሪኹ ክገልጽ እምበር ብዛዕባ ናይ ጀብሃ ታሪኽ ክገልጽ ኣይመጻን። ንእግረ መገዱ ግን ንዕኡ ተጓነፎ ናይ ጀብሃ ጽቡቕ ይኹን the good, the bad and the ugly ናይ ግዲ እዩ ክምልሶ ኣለዎ። ጀብሃ ከዓኒ ጽቡቕ ነይርዋ፣ ሕማቕ ነይርዋ። ስለዚ ንዕኡ ተጓነፎ ኣብ ጀብሃ ጎሲኻያ ሕለፍ፣ ጽቡቕ ጥራይ ናይ ጀብሃ ግለጽ ኢልካ ንሓደ ተጋዳላይ ዘለፋን ጸርፍን ከተዝገብረሉ ግን ስኒ ቅኑዕ ኮይኑ ይስምዓኒ። ስለዚ ስለምንታይ እዩ ዝብል ዘላ ሕቶኹም፣ ንሱ ናይ ጀብሃ ታሪኽ ዘይኮነስ ናቱ ታሪኽ እዩ ዝገልጽ ተቐሪቡ። እንተ ደኣ ናቱ ታሪኽ ኮይኑ ክገልጽ ጥራይ መጺኡ፣ እቲ ናቱ ታሪኽ ምስ ናይ ጀብሃ ዝተሓዋወሰ እዩ። ካብ ናይ ሰውራ ጀሚሩ እቲ ታሪኹ ናቱ ናይ ቅድሚ ኣይኮነን ዘሎ እቲ ነገር። ሕጂ ንዓኻ እውን ኣብዚ ኣቕሪብካ ዘሎ ምኽንያት፣ ምናልባት በቲ ዝተገብረ ቃለ መጠይቕ ኣብ ኩላህና፣ ኣብ ናተይ ሜድያ ይኹን ኣብ ካልእ ይኹን ዝተገብረ፣ ስለ ዘይዓገብካ ክትከውን ትኽእል ብል ሓቀይ ዶ ኣለኹ? ሓቅኻ ኣለኻ። ኦኬ። ስለዚ ኣብታ ፋኑስ ትብል መጽሓፍ ክንምልስ፣ ንዓኣ እንከን ኣለዋ፣ እዚ ሓሶት እዩ ዝበልካዮ ኣየናይ እዩ? ገበለይ እስኪ ታሕታ እንደገና። መሊሰ ከብርሃልካ ደሓን። እዛ መጽሓፍ ብዛዕባ ምስ ዶክተር ፍጹም እያ ትዛረብ ትገልጽ። ዶክተር ፍጹምን ኣብርሃለይን ከኣ ክልተ እሙናት ኣዕሩኽ እዮም ነይሮም ከም ዝብልዎ። ብሕልፊ ዶክተር ፍጹም ንኣብርሃለይ፣ ኣብርሃለይ ዓቢ እምነት እዩ ነይርዎ። እዚ እንከሎ ግን ኣብታ መጽሓፍ ንዶክተር ፍጹም ጥይት ተባሪቓቶ ቀቲልዎ ወይ ተሰዊኡ ዝብል ኣሎ። ገለገሌና ኸዓ ዋእ ከመይ ገይሩ ዝብል ዘረባታት ኣሎ። እስኻ ሜዳ ስለ ዘይነበርካ፣ ብዙሕ ከተብርሃልና ኣይትኽእልን ኢኻ፣ ብጀካ እቲ ንሱ ዝበለካ እንተዘይኮይኑ። ነቲ ጉዳይ ኣናላይዝ እንድሕር ጌርካዮ ግን፣ መባእታ ትምህርታዊ መጀመርያ ብረት ክትፈትሕ ክትቀጣጥም ከለኻ ኣብ ልዕሊ ብጻይካ፣ ኣብ ቅድሚ ብጻይካ፣ ኣብ ግንባሩ ወይ ኣብ ዝኾነ ይኹን ኣብ ገጹ፣ ኣብኡ ገጽካ ከተዘውትራ የብልካን። እንታይ ደኣ ንሰማይ እያ ትትኩስ ዘለካ። ኣብርሃለይ ግን እዚ እንዳፈለጠ ከሎ እንተ ደኣ ተባሪዓቶ፣ ከም ተባሪዓቶ ዝብል ዘሎ መንደቕ ሃሪማ መጺኣ ሃሪማቶ፣ መሰረቱ እውን እቲ ናይቲ ጀብሃ ሕጊ ዝነበረ ንሰማይ ደውል ተኩስ ዝብል ኣብ ግብሪ ኣየውዓሎን። በዚኣ ኣብ ግብሪ ስለ ዘየውዓላ ከዓ ካብ መንደቕ ሃሪማ ንዶክተር ፍጹም ቀቲላቶ እዩ ዝብል። ናትካ ኣናሊሲስ እዚ ከመይ ትሪኦ? ኦኬ። ኣቐዲመ፣ እዛ ክንዛረበላ ተቐሪብና ዘለና ዛዕባ መበገሲ ኣታ ብመምህር መኮንን ተስፋይ ዝተደርሰት ከምዛ ጠቐስካያ ታሪኽ ህይወት ጅግና ዶክተር ፍጹም ገብረስላሴ ተዘንቱ እያ። መምህር መኮንን ተስፋይ ነዛ መጽሓፍ እዚኣ ምጽሓፉ ኣዝየ ዘመስግኖ፣ ብክእለቱን ብስለቱን ከኣ ኣዝየ ዘድንቖ። ንልዕሊ 10 ዓመታት ከይሰልቸዮ ታሪኽ ንኽስንድ ዘይገንጸሎ እምኒ የለን። ኣገናዕ መኮንን ተስፋይ ከማኻ ሽሕ ወለዱ ክብሎ ክደሊ። ሓንቲ ንእሽቶ ነቒፈታ ዘላትኒ ግን፣ ን10 ዓመት ዝኣክል ንብዙሓት ሰባት ቃለ መጠይቕ ኣቕሪቡ ከብቅዕ፣ ነቲ በዓል ቤት ዝኾነ ናይዛ ርእሲ እዚኣ ኣብርሃለይ ክፍለ ብህይወት እንከሎ ክረኽቦን ቃለ መጠይቕ ክገብረሉን ስለ ዘይከኣለ፣ ገለ 10% ጎደሎ ኮይና ረኺበያ ኣለኹ። ይከኣል ዶ ነይሩ ይመስለካ? ይከኣል ዶ ነይሩ ይመስለካ? ንኣብርሃለይ ካብ ውሽጢ ኣስመራ ኢንተርቪው ከተግብሮ? ዝከኣለሉ መገዲ ኣሎ። ምስ ተስፋይ፣ ምስ መኮንን ከዓ ተዘራሪበ ነይረ ብዛዕባ እዚ። ብሕጂ እውን ኣብቲ ካልኣይ ሕታሙ ነብርሃለ ረኺቡ፣ ነታ ነገር ጽቡቕ መደምደምታ ክገብረላ ተስፋ ገብር። ስለምንታይ ዋላ ብስልኪ እውን ክራኸቦ ክእል እዩ። ጸገም የለን። ጸገም የለን። ኣየናይ ጸገም ዘየለን ትብሎ ዘላ? እቲ ናይ ምዝራብ ኣብ ኣስመራ ኮይኑ ጸገም የለን። ነብርሃለ እቲ ኣብ ኣስመራ ክረኽቦ ክእል ድዩ ትብል ኣለኻ እሞኒ፣ ዋላ ኣብ ኣስመራ ከይዱ ዘይረኸቦ እቲ ብስልኪ ክረኸቦ ክእል እዩ። ኣብዚኣ ኣይንጋገ እሞ ሓው ነጋሲ፣ ጽቡቕ ጸኒሕካ። ገሌና ክንኣቱ ንኽእል ኢና፣ ገሌና ክንኣቱ ንኽእል ኢና። መኮነን ተስፋይ ምናልባት ሓደ ካብቶም ክኣትዉ ዘይክእሉ ንኤርትራ ክኸውን ይኽእል እዩ። ግን ኢንተርቪው ከግብሮ ንብሪጋደር ኣብርሃለይ ይከኣል ዶ መስለካ? ዋላ ሕጂ እውን ይከኣል ዶ መስለካ ንጀነራል ኣብርሃ ክፍለ ኢንተርቪው ከነግብሮ? ዝከኣል ተዝኸውን እሱ ባዕሉ ተዝመጻና ክንደይ ጽቡቕ ነይሩ። ኣብዚ ከምዚ መደብኩም እኳኒ ዝከኣል ኣይመስለንን። ኣነ ክሳዕ ክንድቲ ርግጸኛ ኣይኮንኩን። እንደገና ደጊመ ክሓቶ ክፍትን እየ፣ ግን ዝከኣል ኣይመስለንን። ምክንያቱ ናይ ቴክኒካል ፕሮብለማት ኣሎ፣ ናይ ስልኪ ነገራት ኣሎ፣ ናይ ኢንተርነት ጸገማት ስለ ዘሎ። ግን እቲ ዋላ ብጽሑፍ ኮይኑ፣ እንተ ብስልኪ ኮይኑ፣ መኮንን ተስፋይ ነብርሃለ ረኺቡ፣ ከምቲ ኩሉ ዝገበሮ ጻዕሪ ዝገበሮ 10 ዓመት ስኒ ነብርሃለ እውን ቁርተይ ጻዕሪ ገይሩ ክረኽቦ ተዝፍትን፣ ኣነ እውን ክተሓባበሮ ክእል እየ። ምክንያቱ ስኒ እዚ ታሪክ ናይ ዶክተር ፍጹም ናይ ኣብርሃለን ስለ ዝኾነ ኣብርሃለ ከዓኒ he have a say so ናቱ ታሪክ ክነግር ኣለዎ። ዋላ ኣነ እውን ባዕለይ ከም መንጎኛ ኮይነ ከራኽቦም ብስልኪ ወይ ብገለ ሰብ ክፍትን እየ። ኣብዚ ናትካ ማዕከን ክመፅኡ ክዛረብ እየ ክብለካ ኣይክእልን እየ፣ ግን ክሓቶ ክእል እየ። ጽቡቕ። ኣፍ ከፊተልካ ነይረ፣ እታ ናይ ዶክተር ፍጹም ኣቀታትላ ከመይ ትሪኣ? ኦኬ፣ ብዛዕባ ዶክተር ፍጹም፣ ብዙሕ እንዲ ዝዝረብ፣ ኣነ ብወገነይ ከምዝን ከምትን ኣይብልን እየ። እቲ ናቱ ዝፈልጦ ሓበሬታ ብዛዕባ ዶክተር ፍጹም ካብ ኣብርሃለይን ካብ ኮኸብ ሰሜን ካብ ንስኻትኩም ትብልዎ፣ ሓቂ ምዝራብ ተኮይኑ ንስኻትኩም ትብልዎ እዞም ተቕርቦም ሰባት፣ ናይ ሓደ ወገን ናይ ሓደ ሸነኽ፣ ከም ሓደ ኮንስፒራሲ ተኣሽሙ ገይሮም፣ ዝዝልፉ ሰባት ስለ ዝኾኑ እኳ ብዙሕ ተኣሽሙ ይህቦን እየ። ግን ኮኸብ ሰሜን ብጣዕሚ ኣመስግኖ ንመኮነን፣ ብጣዕሚ ጽቡቕ ጽሒፉ እዩ። ኣነ ኣብርሃለ ብካልእ ተረዲእዋ ክኸውን ይኽእል እዩ፣ ግን ኣነ ግን ኣብርሃለ ሓራ ከውፅኦ ኮይና እያ ተሰሚዓኒ። ኣነ ከመይ ጌርካ ትሪኦ ትብለኒ ኣለኻ፣ ኣብርሃለ ነዚ ነገር እዚ ዘይውዕሎ እዩ። ሕጂ ከዓ ኣነ ከምኡ ኢለ ከእምረኩም ዘይኮንኩ ስኒ ኣብታ መፅሓፍ ናይ ኮኸብ ሰሜን ብዙሕ ሓበሬታት ኣሎ። ናዝ ሓቲተካ ቅድሚ ሕጂ ኣንቢብካያ ዶ ኢለካ፣ እወ ኣንቢበያ ኢልካኒ። ግን ኣብቲ ኩሉ ነዞም ኩሎም ተጋደልቲ ኢንተርቪው ከተግብሮም ከለኻ ክሳዕ ለይቲ ሎሚ ብዛዕባ እዛ መፅሓፍ እዚኣ ነብርሃለ ስኒ ከምዚኣ ገይራ ሓራ ተውፅኦ እያ ኢልካ ክትዛረብ ሰሚዐካ ኣይፈልጥን እየ። ሓቂ ዘረባ የኽብረካ እየ፣ ሓውና ኢኻ፣ ዓወት ምነየልካ እየ። ብሓቂ ግን ኩሉ ሻዕ፣ ኣብርሃ ቀጻሊ እዩ። እዋ ከምኡ ዝኣመሰለ ክስታት ኣሎ እናበልካ ምንሽካ ነቲ ነገር ተዘናብዖ፣ ምንሽካ ከዓኒ ምስኦም ኮይንካ ተቀናብሮ። እዚ ጌጋ እዩ። ከም ሓላፍነት ኣለካ ከም ጋዜጠኛ መጠን ንስኻ ጥራይ ዘይኮንካ ስኒ እተን ኩለን ሜድያታት፣ ኤሪቲኤም፣ ቲቪ ሰነት፣ ደሃይ ኤሪትራ፣ ሳሙኤል፣ ኩልኹም ናይ ሓደ ወገን ኮንኩም ንሓደ ሰብ ተጥቅዑ ኣለኹም። ጋዜጠኛታት ኢና ትብሉ ተኾንኩም ከም ጋዜጠኛታት መጠን ማእከልነት ወሲድኩም እዚኣ ትብል ኣለኻ። ከም ድላዮም ይዕድሩ ኣለዉ እዞም ሰባት እዚኣቶም። ንዓቶም ግን ንዓይ ሕጂ ብዙሕ ሕቶታት ተቕርበለይ ኣለኻ። ብዙሕ ሕቶታት እየ ተቕርበሎም ኢኻ። ኣብርሃለ ቀቲልዎ ትብሉ ኣለኹም። ንመን እዩ ቀቲሉ? ኣብርሃለ ሰሪቑ ትብሉ ኣለኹም። ክንደይ ገንዘብ እዩ ሰሪቑ? ንመን እዩ ሂብዎ? ኣበየናይ መዓልቲ? ኣበየናይ ሰዓት? ጆርናሊዝም ኣጽኒዕካ ክትከውን ተስፋ እገብር። ጆርናሊዝም 101። ሓው ነጋሲ ብዛዕባ ኣብርሃለይ መጺኡ ዝገልጽ መጀመርያ ግዜ ንስኻ ኢኻ። እቲ ንሕና ብዛዕባ ኣብርሃለይ መጺኡ ዝገልጽ ዘሎ መጀመርያ ንስኻ ኢኻ። ካልእ ሰብ ዝመጸ የለን ቅድሚ ሕጂ። እዚ ንስኻ ትዛረቦ ዘለኻ ከዓኒ ምስኡ ኢንተርቪው ኣግቢረ እየ፣ ካብ ቃሉ ዝረኸብክዎ ኢልካ ግርም ጽቡቕ ኢና ንብሎ። ዝኾነ ኮይኑ ግን ንሕና ምስ ኣብርሃለይ ወላ ሓንቲ ኣፍልጦ ኣይነበረናን። ስጋዕ እዛ መጽሓፍ ናይ ፋኑስ ትብል ትወጽእ። ንሳ ኸዓ ትሕዝቶኣ ብዓብዩ ናይ ዶክተር ፍጹም መስዋእቲ እያ። ካብኡ ሓሊፉ ንሕና ኣነ ብፍላይ ተመርኪዘ ዝዛረቦ ካብተን 18 ግዜ ብሪጋደር ጀነራል ኣብርሃለይ ዝተዛረቦ ጌጋታት ነይሩ። እንተ ካብ ዕድመ ምንዋሕ ዝረስዖ ይኹን፣ እንተ ብፍላጥ ይኹን ሓደ፣ ካልኣይ ኣነነት ጥራይ ሰሚዐ ኣነ ኣብኡ ዘሎ፣ ኣነ ከምዚ ገይረ፣ ኣነ ከምዚ ገይረ፣ ኣነ ከምዚ ገይረ ተዘይኮይኑ ንኻልኦት ብጾቱ ዝዘከረሉ ምኽንያት ኣይነበረን። ስለዚ፣ ንሕና ኣነ ብወገንና ድምፂ ኤርትራ ናይ ኩሉ ብማዕረ ተቕርብ፣ ብማዕረ ትዛረብ ደኣ እምበር፣ ነብርሃለይ ከቑስል ነቲ ዓሪ ከስቅል ኢልካ ኣይኮንናን ጀሚርናዮ። ናይ ኩላህና ብሓባር ክንጋብኣሉ፣ ከምዚ ሕጂ ንስኻ ትጋብኣሉ ዘለኻ እዩ ጀሚሩ። ይኹን ግን ካብቲ መጽሓፍ ዝረኸብናዮ፣ ካብቲ ኢንተርቪው ገበርናዮ ግን ንዕኡ ኣብኡ ገጹ ዘተኩር ኤገንስት ንዕኡ ስለ ዝነበረ ካብዚ ተላዒልና ኢና እዚ ከመይ ገይሩ ተቐቲሉ፣ እዚ ከመይ ገይሩ ተቐቲሉ ንብል ዘለና። ሕጂ ናይ ዶክተር ፍጹም ደምዲምካዮ ዲኻ? ተባሪቑ ተቐቢልካዮ ዲኻ ንሳ? ሌሊቲ። ዶክተር ፍጹም ጥይት ተባሪቓቶ፣ ኣብርሃለይ ጥይት ተባሪቓቶ ከም ዝቐተሎ። እዋ፣ ናብኡ እንደ ክመጽእ፣ ኦኬ። ኣብታ መብዛሕትኡ ግዜ ኣብ ሰነድ እንዲኻ ትምርኮስ። እዋ። ኣነ ኸዓ ኣብታ መምህር መኮነን ተስፋይ ዝጸሓፋ ኮኸብ ሰሜን፣ ነቶም ዘይፈልጡ እየ ዝገልጽ ዘለኹ። ኮኸብ ሰሜን ትብል መጽሓፍ ብጣዕሚ ጽብቕቲ እያ። ኣንብብዋ። ኣብኣ ተመርኲሰ እየ ክዛረብ። ስለዚ ገለ ሰለስተ ኣርባዕተ ዝኾና ነገራት ኣለዋ ናብኣ ነብርሃለይ ሓራ ዝገብራ፣ ቅድሚ ሕጂ ጠቒስኩመን ዘይትፈልጡ፣ ናብኣተን ክገልጽ እየ እሞ ዕድል ትበኒ ዶ? Go ahead. ኦኬ። እዛ መድረኽ ናትካ እያ። ቀዳመይቲ። ስጋዕ ዕረፍቲ ንወስድ። ድሕሪ ዕረፍትኹም መሲካ ክትቅጽል ኢኻ፣ ካልእ ሰብ ዝኣቱ የለን። ኦራይት። ኮኸብ ሰሜን ኣብ ፔጅ 139፣ 139 ክሳዕ 141፣ እንታይ ይብል? ከንብቦ እየ። ኣመና ቆራሪ ወቕቲ፣ ሓንሳብ ሓንሳብ ከኣ ዒስ ዒስታ ዝወርደሉ ወርሒ ሕዳር 1973 እዩ ነይሩ። እቲ ኣብ ኤርትራ ዝበረኸ ጎቦ እምባሶይራ ኣብዚ ወርሓት እዚ ብጊመ እዩ ዝሽፈን። ኣብዛ መዓልቲ እዚኣ እውን እምባሶይራ ብጊመ ተሸፊኑ ስለ ዝወዓለ፣ ዶክተር ፍጹም ኣንቃዕሪሩ ይጥምቶ ነበረ። ዶክተር ፍጹም ምስ ብጾቱ ኣብርሃለይ ክፍለ፣ ሚኪኤል ተስፋማርያም፣ ማለት ሚኪኤል ኮማንዱስ፣ ወዲ ዳጉሻን ካልኦትን ብምዃን፣ ነቲ ካብ የመን ዝመጸ ሸጓጉጥን ክላሽናትን ንኽመሓድሩ ናብ ጢሻ ገጾም ተጓዓዙ። ኣጋራ ካብ ዕሽካ ናብ ውሑድ ሰዓታት ርሕቀት ይህልዋ እምበር፣ እቲ ከባቢ ጻዳፍ ብምዃኑ፣ ከም ልብኻ ትጎየሉ ቦታ ኣይኮነን። ገጽ ዶክተር ፍጹምን ኣብርሃለይን ክፍለን ልዕሊ ካልእ ግዜ ብሓጎስ ደሚቑ ነበረ። እዚኣ ኣብታ መዓልቲ እቲኣ፣ እታ ናይ ሓደጋ ዝተገብረላ ግዜ እያ። እኮ ነጊረካ እየ፣ እሙን ኣዕሩኽቱ ከም ዝነበሩ እኮ ገሊጸልካ እየ ቀዲመ። ሕራይ። ንኣዋርሕ ዝተጸበይዎ ስርሓት ቻይና ዝኾነ ሸጓጉጥን ስርሓት ሩስያ ዝኾና ክላሽናትን ካብ የመን ብጃልባ ቀይሕ ባሕሪ ተንጢቑ ኣብ ገማግም ቀይሕ ባሕሪ ኣብ መሬት ዳንካልያ ተራገፈ። ካብኡ ብኣግማል ተጻዒኑ ናብ ጎቦታት እምባሶይራ ናብ መሓመድ ኣሕመድ ዓብዱ ኣመሓዳሪ ቁጽሪ 10 በጽሐ። ኣጃም ክፍሊ ዚና ዝኾነ ብረታት ብሰብን ብኣድግን ተጻዒኑ ናብ ኣጋራ ኣተወ። ኣብኡ ኸኣ ኣብ ሓደ ገዛ ናይቶም ኣብቲ ዓዲ ዝነብሩ ምስ ተጋድሎ ሓርነት ዝተሓጋገዙ ውፉያት ስድራ እዩ ኣትዩ። ዶክተር ፍጹምን ኣብርሃለይን ነቲ ዝመጸ ብረት ወልዊሎም ኣጸባቢቖም ናብቶም ኣብ ከተማታት ኣስመራ፣ መቐለ፣ ጎንደር፣ ኣዲስ ኣበባን ካልኦትን ከተማታት ኮይኖም ዝጽበይዎም ዝነበሩ ፈዳይን ንኸብጽሑሎም እዩ መደቦም ዝነበረ። ሚኪኤል ኮማንድስን ወዲ ዳጉሻን ምስ ካልኦት ብጾቶም ኣብቲ ከባቢ ንሓለዋ ክዋፈሩ እንከለዉ፣ ኣብርሃለይን ዶክተር ፍጹምን ነቲ ብረት ኣብ መሬት ፋሕ ኣቢሎም እናፈትሑ ክወላውሉ፣ ክፍትሹን ከግጥሙን ጀመሩ። እዞም ክልተ ኣባላት ክፍሊ ዜና ተጋደልቲ ኣቀማምጥኦም ማዕዶ ማዕዶ ኮይኖም በብወገኖም ነቲ ኣብ መንጎኦም ዝነበረ ብረታት ዘዝተወደአ ናብ ሰናዲቕ የቐምጥዎ ነበሩ። ኣብዚ ከምዚ ኩነታት ከሎ እዩ እምበኣር ሓንቲ ግዜ ጥራይ ተኹሲ ዝተሰምዐ። እታ ሓንቲ ከም ሓሙስ ዝተሰምዐት ኳሕታ ጥይት ከኣ ኣብ ከባቢ ልዕሊ ድምጺ መድፍዕ ኣቃልሐት። ነዚኣ ካብ ርሑቕ ዝሰምዑ ተጋደልቲ ሚኪኤል ኮማንድስን ካልኦትን ኣንፈት ድምጺ ንኸረጋግጹ ካብ ዝነበሮ ገዛ ወጺኦም ኣብ ተጠንቀቕ ኣተዉ። ሰብ ገዛ ነቲ ተኹሲ ሰሚዖም ናብቲ ክፍሊ ክኣትዉ እንከለዉ፣ ድሮ እቲ ኩሉ ዕድላት ትምህርቲ፣ ልዑል ስራሕን ምቾትን ናብራን ገዲፉ፣ ንናጽነት ሃገሩ፣ ንሓርነት ሃገሩ፣ ማዕርነት ማሕበረሰባቱ ክብል ካብ ዩጎዝላቭያ ኣብ እምባሶይራ ዝተራእየ ኣርካን ኣብ መሬት ተዘርጊሑ ትንፋሱ ክትሓልፍ ቀሪባ ነበረት። በዓል ገዚፍ ራእይ ዶክተር ፍጹም ንምእማኑ ብዘጸግም ኩነታትን ኣጋጣምን ኣብ መሬት ዛዕ ኢሉ ወዲቑ ነበረ። እታ ኣብ ክንዲ ክላሽን እትኸውን ገዛፍ ሽጉጥ ዝወጸት ሓንቲ ጥይት ኣብ ጸጋማይ ሱር ጡቡ ኣብ ኣፍ ልቡ ኣትያ ንልቡ ክትብትና ካልኢታት እዩ ወሲዱላ። እቲ ብተኹሲ ጥይትን ዝተዘረገ ጸጥታ እቲ ከባቢ፣ ኣውያት ሓረስቶት ኣጋራ ተደሚርዎ መሊሱ መልኣኹ ሃደመ። ኣዴታት ዝሕዝኦን ዝጭብጦን ጠፍአን፣ ገለ ኣቦታት ንኣብርሃለይ ክፍለ ብኢዱ ጨቢጦም ናብ ነብሶም ኣልጊቦም ክሕዝዎም ከለዉ፣ ገለ ኣቦታት ከኣ ኣብዚኣ፣ ገለ ኣቦታት ንኣብርሃለይ ክፍለ ብኢዱ ጨቢጦም ናብ ነብሶም ኣልጊቦም ክሕዝዎም ከለዉ፣ ስለምንታይ እዮም ዝሕዝዎ ዘለዉ? ኣብርሃለይ ክፍለ ብሓቂ ሓሪቑ ንነብሱ ክቐትል ዝደሊ ስለ ዝነበረ እቲ ግዜ እቲ እዮም ዝብሉ ኣለዉ። ገለ ኣቦታት ከኣ ናብቲ በዓል ሚካኤል ኮማንዶስ ዝነበርዎ ቦታ ከዱ። ናብኦም ዝኸደ ሓደ መንእሰይ እናላህለሀ "ፍጹም ራቤ፣ ፍጹም ራቤ" እትብል ዘረባ ጥራሕ ይደጋግም ነበረ። ሚካኤል ንዶክተር ፍጹም ኣብ ዝኾነ እዋን ብህይወት ክሓልፈሉ ዝኽእል ቀንዲ ኣድናቒኡን ብጻዩን እዩ ነይሩ፣ ሚካኤል ኮማንዶስ። "ፍጹም ራቤ" ዝብል ዘረባ ዝሰምዐ ሚካኤል፣ ራቤ ማለት ብቋንቋ ሳሆ ሞይቱ ማለት ከም ዝኾነ ስለ ዝፈልጥ፣ ብረት ዓሚሩ ናብ ወገን እቶም ሰባት ዝመጽዎን ኣቐዲሞም ድምጺ እቲ ዘስምዑሉን ቦታን ጎየየ። ናብቲ ቦታ ምስ ከደ፣ ድሮ እቶም ኣብቲ ከባቢ ዝነበሩ ሰባት ንኣብርሃለይ ነታ ሒዝዋ ዝነበረ ሽጉጥ ኣሕዲጎም በእዳዉ ጠሚሮም ሒዞሞ ጸንሑ። ምቅርራብ ዶክተር ፍጹምን ሚካኤል ኮማንዶስን ዝፈልጡ ደቂ እቲ ከባቢ፣ ንሚካኤል እውን ኣብ ልዕሊ ኣብርሃለይ ሓደጋ ከየውርድ ንዕኡ እውን ጠሚሮም ሓዝዎ። ደቂ ዓዲ ኣብ ክልተ ጉጅለ ተመቒሎም፣ ገለ ንኣብርሃለ ዝዋጠጡ፣ ገለ ንሚካኤል ዝዋጠጡ ኮይኖም ኣብ ገልጠምጠም ኣተዉ። ብጾት ዶክተር ፍጹም ኣብ ልዕሊ ሬሳ ሓላፊኦም ነጸላ ብምውዳቕ ንኣብርሃለይን ንሚካኤልን ንምህዳእ፣ ምስቶም ኣብቲ ከባቢ ዝነበሩ ዝርከቦም ደቂ ዓዲ ዝከኣሎም ገይሮም ኣብ መወዳእታ ተዓወቱ። ጸሓይ ድሮ ኳሕ ክስማዕ እንከሎ፣ ንምዕራብ ገጻ ትሃትፍ ብምንባራ፣ ነገራት ተዘሓሒሎም፣ ሬሳ ጅግና ሓመድ ኣዳም ንምልባስ ላዕልን ታሕትን በሉ። ብዝተኻእለ መጠን ብቐሊሉ ክርከብ ዘይከኣል እልይ ዝበለ ቦታ ወሲዶም፣ መቓብር ኩዒቶም፣ ዕረ እናጠዓሞም፣ ሬሳ መምህሮም ኣብ መሬት ኣእተውዎ ትብል። ግርም። እዚ ኩሉ ሕጂ እቲ ኣብቲ መጽሓፍ ተጻሒፉ ዘሎ ኢኻ ትነግረና ዘለኻ። ብወገንካ ኣነ ንኣብርሃለይ ኢንተርቪው ኣግቢረዮ ኢልካኒ ነርካ። ኣብ ምንታይ ተመርኮሰ እቲ ኢንተርቪው ዘግበርካዮ? ኣነ እቲ ኩሉ ኣብቲ ናትካ ሾው ይኹን ኣብ ሕሩይ ተላባይኑ፣ ሕድራይ፣ ሸቃ፣ እዞም ዘሰባት እዚኣቶም፣ ኣብ ናትካ ኣብ ደሃይ ኤሪትራ፣ ኣብ ኤሪፒኤም፣ ኣብ ፈቐድኡ ወፂኦም ዝዛረብዎ ዘለዉ ኣብኡታት ተመርኪሰ ንሱ ክሰምዖ ስለ ዘይክእል መብዛሕትኡ ግዜ ብናይ ኢንተርነት ነገራት ገለ መለ እዝን ብኣኻ እዝን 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 ዝበሃል ኣሎ። እንታይ እዩ መልስኻ? እዚ ኸኣ ኢንዲቴል ኣሎ። ንዚ ሕቶን መልስን ከቕርበልካ ይኽእል እየ። እተን ተዘራረብክወን ንጹር እዩ፣ ሕጽር ዝበለ እዩ። ቅድሚ ናብኡ ምእታውና ግን ብዛዕባ እዚአን ነብርሃለ ሓራ ከውጻ ዝበልኩኻ ሰለስተ ነገራት፣ ሓንቲ ጥራይ ኣንቢበልካ ዘለኹ፣ እተን ካልኦት ሕጽር ሕጽር ዝበላ እየን። ዕድል ተሂብካኒ ንዓኣን ክጠቕሰን እደሊ። ሕራይ፣ ቀጽል። ኦኬ። ኣብ ገጽ 188፣ ተጋዳላይ እስቲፋኖስ ገብረሚካኤል፣ ሃንጀባ። ኦኬ፣ እንታይ ይብል? እቲ ጉዳይ ብናይ ብረት ምብራቕ ከም ዝኾነ ተኣሚኑሉ፣ እወ፣ ረዳ ግበረለይ። ዶክተር ፍጹም ኣብ ከባቢ እምባሴራ ምስ ገለ ብጾት ከሎ፣ ኣብርሃለይ ክፍለ ሓንቲ ሓጻር ኣውቶማቲክ ብረት ሒዙ ጸኒሑ ምስ ተባረቐቶ፣ ኣብ ጥቕኡ ንዝነበረ ዶክተር ሃሪማቶ። ሽዑ ኣብርሃለይ ክፍለ ካብ ክቱር ሕርቃን ዝተላዕለ፣ ቅድሚ ዶክተር ክመውት ኣለኒ ኢሉ ነብሱ ቀትል ፈቲኑ፣ ሰባት ሒዞሞ። ድሕሪ እዚ ኣብርሃለ ንሰለስተ ኣዋርሕ ድሕሪ ምእሳሩ ተመርሚሩ፣ ጀብሃ፣ እቲ ጉዳይ ብናይ ብረት ምብራቕ ከም ዝኾነ ተኣሚኑሉ ነጻ ተባሂሉ። ንኣብርሃለይን ንዶክተር ፍጹም ዝፈልጡ ሰባት ክዛረቡ ከለዉ፣ ኣብርሃለይ ምስቲ ምስ ዶክተር ዝነበሮ ምቅርራብ ክቐትሎ ዝሕሰብ ኣይኮነን እዮም ዝብሉ። ብተወሳኺ ዶክተር ፍጹም ገና ትንፋሱ ከይሓለፈት ከላ ንኣብርሃለይ ክፍለ ሓንቲ ከይትብልዎ ኢሉ ከም ተዛረበ ይግለጽ። ስለዚ ብሓፈሽኡ ክረአ ከሎ ዶክተር ፍጹም ሕማቕ ኣጋጣሚ ኮይኑ ከም ተሰውአ እዩ ዝግለጽ። እዚ ሓደ ካብቶም ተጋደልቲ እስቴፋኖስ ገብረ ሚካኤል ሃንጨባ ዝበሎ ኣብቲ ግዜ እቲ እዩ። ሳልሰይቲ ኣብ ገጽ 233 እንተ ተመልከትና፣ ገዲም ተጋዳላይ ገብሩ ሓጎስ ኣቕሪብካዮ ነርካ ኣብ ናትካ ሚድያ። ኣብኡ ብዙሕ ተንቲኑ እዩ። ኣነ ዓቢ ክብሪ ኣለኒ ኣብዚኣ ክገልጻ ደሊ። ገዲም ተጋዳላይ ገብሩ ሓጎስ ብጣዕሚ ዝድነቕን ዝምስገንን፣ ብሓቂ ጭዋ ዝኾነ ሰብ እዩ። ንሓቂ ኢሉ ዝጋደል ሰብ እዩ። ነዞም ዘጸልሙ ዘለዉ ከይፈርሐ ብሓቂ ኣብ ናትካ መጺኡ ከዓኒ ኣብቲ ናቶም ቦታ መጺኡ እታ ሓቂ ደጊሙ እዩ። እዚ ከዓኒ ንስኻ ከም ትፈልጦ ገብሩ ሓጎስ ካብቶም ሰለስተ ፈረድቲ ዝነበሩ ናይ ኣብርሃለይ እዩ። ዝመርመረ ነቲ ነገር እዩ። ንሱ በዓል ቤት ናይዚ ነገር እዚ እዩ። እዞም በለካ ለኽዓካ ዝብሉ ዘለዉ ኣይነበሩን ኣብኡ። እከለ ከምዚ ኢሉ እባ፣ እከለ ከምዚ ኢሉ እባ ኢልካ ናይ ካልኣይ ናይ ሳልሳይ ሰብ ዘረባ ዘባዛጥሑ ዘለዉ እዮም። ገብሩ ሓጎስ ግን ኣብኡ ዝነበረ ሓላፊ ናይታ ሰለስተ መርመርቲ ዝነበረ ስለ ዝኾነ ተኣማንነት መብዛሕትኡ ግዜ ናብኡ እዩ ክኸውን ዝግብኦ። ሕጂ ገብሩ ሓጎስ እንታይ ይብል ኣብቲ ገጽ 233? ዶክተር ፍጹም ክፍሊ ዜና ትግርኛ ክቐውም ከሎ ኣብርሃለይ ኣብ ከባቢ ሽዕብ ካብ ዝነበሩ ሓይልታት ምስ ገለ ሓለፍቲ ተባኢሱ ከም ዝመጾም እዩ። ኣብርሃለይ ናብ ክፍሊ ዜና ካብ ዝምደብ ኣትሒዙ ምስ ዶክተር ፍጹም ጽቡቕ ዝኾነ ምቅርራብ መስሪቱ ነበረ። ክሳዕ እቲ ኩነታት ሞት ኣጋጢሙ ዝፈላለዩ ከዓኒ ኣብርሃለይ የማናይ ኢድ ዶክተር ፍጹም እዩ ነይሩ። ኦኬ፣ ገብሩ ጥራይ ኣይኮነን ከዓ ከምዚ ዝብል ዘሎ፣ ሙሉእ ተጋዳላይ ጀብሃ ኣብቲ ግዜ እቲ ኣብ መንጎኦም ዝነበረ ፍቕሪ ኣብ ኣንስቶም እውን ሓሊፉ ብጣዕሚ ኣድናቂ ዝኾነ ዕርክነት እዩ ነይርዎም። ስለዚ ሓደ ሰብ ስኒ ንሓደ ሰብ ክቐትሎ ከሎ እንተ ደኣ ኣልይዎ ኮይኑ ሞቲቭ ክህልዎ ኣለዎ። ኣብዚ ሲ ናይ ኣብርሃለይ ንዓርክኻ ኢልካ ትቐትሎ ዲኻ ኣይትቐትሎ ዲኻ? ጽቡቕ። ሞቲቭ እንታይ እዩ? ናይ ገብሩ ካብ ኣልዓልካዮ ኣብቲ ኢንተርቪው ዝገበሮ ኣብርሃለይ ብናይ ንዕቀት ኣዘራርባ እዩ ደኣ ኣልዒልዎ እምበር ከም ግቡእ ተጋዳላይ ፍርደኛ ገይሩ ኣየልዓሎን። እወ ኣብኡ ነይረን ዝሕለዋ ክንሕልዎ ገዲፍናዮ ከይድና እዩ ዝብል። ነዚኣ ገብሩ ኣይተዋሕጠትሉን፣ ግን ብድብድቡ ሕልፍ ኢልዎ። ከምዚ ክብል ኣይነበሮን ኣብዚ ዕድመ እዚ። ናዝ ሓወይ፣ ናዝ ሓወይ። ናይ ኣብርሃለይ ዘረባ፣ ኣብርሃለ፣ በዓል ኣብርሃለ፣ በዓል ውጩ፣ ዝኾኑ እቶም ኣብኡ ዘለዉ፣ ኣብ ኤርትራ ዘለዉ ፖለቲካል ኮሬክትነስ ዝብል ኣዘራርባ ኣይዛረቡን እዮም። ከም ባህሪ ናይቲ ዓዲ፣ ናይቲ ሃገር ስለ ዝኾነ፣ ከምዚ ኢሉ ተዛሪቡ እዩ፣ ከምዚ ኢሉ ኣናሽዩ እዩ እሞኒ ኢልካ ከነጋንኖ የብልና። ናብቲ ቀንዲ ነገራት ኣተና ሓይሽ፣ ምክንያቱ እታ ገብሩ ሓጎስ ዝበላ ቀዳማይ ነገር ከም ፈራዲ መጠን እታ ቀንዲ ተዛርበና ዘላ ሰብኣ ነፃ ኣውፂኦሞ እንዲዮም፣ እዚ ዝከሓድ ኣይኮነን። ናብቲ ጓል መገዲ ኣይንኸድ እምበር፣ ከምዚ ኢልዎ ንክስተ፣ ከምዚ ኢልዎ ንክስተ፣ ከምዚ ኢልዎ ዘይኮነ፣ እዚ ናብተን ቀንዲ ቀንዲ ፖይንት እንተኣቲና፣ ስለምንታይ እዩ ዶክተር ፍጹም ተሰዊኡ? ስለምንታይ ኪያር ተሰዊኡ? ብኸመይ መገዲ እዩ? እዚ ሕቶታት ኢና ክንምልስ ዘለና። ኣነ እኳ ናብቲ ካልእ ነገራት ክንመፆ ኢና ኩሉ፣ ግዲ ይብልካን። ግዜ ክህልወና እዩ። ግን ናብታ ሳልሰይቲ ኣቱ፣ ኦኬ። ኦኬ፣ go ahead. ኣብ ገጽ 226፣ ይቕረታ ግበረለይ ግዜ እንዳዘርፋ ከለኹ። ኣብ ገጽ 226 መምህር መኮንን ተስፋይ ብዛዕባ ገዲም ተጋዳላይ ገብሩ ሓጎስ ከምዚ ይብል። ገብሩ ሓጎስ ንኣከታትላ ዶክተር ፍጹም፣ እወ፣ ገብሩ ሓጎስ ኣብቲ ንኣከታትላ ዶክተር ፍጹም ኣብ ዝምልከት ጉዳይ እውን ከም ብጻዩ መጠን ንሚካኤል ኮማንድስ ቅድሚ ምስውኡ ሓቲትዎ ከም ዝነበረን ሚካኤል ኮማንድስ ከኣ ኣብርሃለይ ንዶክተር ፍጹም ኮነ ኢሉ ቀቲልዎ እንተዝነብር ኢልዎ። ባዕለይ ምቐተልክዎ ነይረ። ሕጂ ሚካኤል ኮማንድስ ከኣ ናብኡ ነይሩ እዩ ኣብታ ሰዓት እቲኣ። ኦኬ፣ ኩሉ እቲ ዝኾነ ነገር ይፈልጥ እዩ። ስለዚ ኣነ ፍቕሪ ነይርዎም እንድዩ፣ ኣብርሃለ ፍቕሮ እዩ፣ ሙሉእ ህዝቢ ኤርትራ ንዶክተር ፍጹም ፈልጦ እዩ፣ ይፈትዎ እዩ። ንሕና እቶም ዘይንፈልጦ ከማን ንፈትዎ ኣለና። ስለዚ ስኒ ዝነበሮ ፍቕሪ ሚካኤል ኮማንድስ ነብርሃለይ ስኒ ኣነ ባዕለይ ምቐተልክዎ ነይረ፣ ብጥፍኣት ገይሩ ቀቲልዎ ነይሩ ዝኸውን እዩ ዝብል ዘሎ። ኦኬ፣ ካብዚ ዝዓቢ ነገር ከኣ መን እዩ? እዚኦም ሰባት እዚኣቶም ኣብኡ ዝነበሩ ከምዚ ኢሎም እናመስከሩ ከለዉ፣ በዓል ሕድራይ፣ በዓል ሸቃ፣ በዓል ከማል፣ ሓደ ኣብ ደንከል ዝነበረ፣ እቲ ሓደ ክሳዕ 1977 ኣብ ሜዳ ዘይነበረ ሕድራይ። ኦኬ፣ እዚኣቶም ሰብ በለካ ኣይነበርኩምን ኣብኡ። ኣብኡ እንድሕር ዘይነበርካ ከመይ ጌርካ ኢኻ ትምስክር? ወል፣ እንድሕር ናይ ምንባር ዘይምንባር ኮይኑ፣ በዓል እስኻ እውን ኣብኡ የለኻ፣ ንሱ ብዝበለካ ወረ ኢኻ ትዛረብ ዘለኻ። ኖ፣ ወይ ኣነ ከዓ ኣብ መጽሓፍ ኣብቲ መጽሓፍ ከምኡ ተጻሒፉ ዘሎ ተላዒልካ ክትዛረብ ዘለኻ። ኣነ እኮ በለካ ይብልን እየ ዘለኹ። ሓንሳእ መወዳእኒ። እዞም ሰባት በዓል ሕድራይ ተልዕሎም ዘለኻ፣ ሕድራይ ሓደ ካብቶም ዓበይቲ ተጋደልቲ ናይ ከተማ ኣስመራን ከባቢኣን ዝነበረ እዩ። ብዙሕ ቅያታት ዝሰርሐ፣ እ? ይኣምነሉ እየ። እወ፣ ብዙሕ ቅያታት እውን ዝሰርሐ እዩ። ኣብዚኣ ክነጽረልካ ምእማን ሓወይ። ሕራይ። ኣነ ንዝኾነ ተጋዳላይ፣ ንሕድራይ ይኹን፣ ንሸቃይ ይኹን፣ ንከማል ይኹን ኣኽብሮት ኣለኒ። ተጋደልቲ እዮም፣ ናጽነት ኣምጺኦምልና እዮም። ንዕኦም ንኽዝልፍ ከብል ኣይደልን እየ። ብዛዕባ ተጋድልነቶም የመስግኖም እየ። ዝገበሩልና ንኹሉ ተጋዳላይ፣ ዋላ ሓንቲ መዓልቲ ተጋደለ ተጋዳላይ ምስጋና ይወሰን የብሉን። ካብቲ ኣነ ክገብሮ ንላዕሊ ዝገበርዎ ሰባት እዮም። ግን ተዛርበኒ ዘላ ኣብዚ ናይ ኣብርሃለ ነገር ኣብ ዘለፋን ጸለመን ዝኣተዉ በዚኣ ሳብጀክት እዚኣ ግን መሰል ኣለኒ ኣነ ከዓ ክዛረቦ። ድሕር ዝልፉ ኮይኖም ክዝልፎም እየ። በዚኣ ሳብጀክት እዚኣ ተጋደልቲ እዮም። ንሱ ኣብ ቦትኡ ኣሎ። የኽብሮም እየ። ግን በዛ ሳብጀክት እዚኣ ኢና ንዘራረብ ዘለና ሕጂ። ኣብ ካልእ ኣይንውሰዶ። ዌል፣ እንታይ እዩ ዘሎ መስለካ? ካብቲ ንስኻ ሕጂ ትዛረቦ ዘለኻ ኣብርሃለ ዝዛረቦ ዝነበረን ብዙሕ ለውጢ የብሉን። ንስኻ ምንም እኮ ኣነ ባያስድ ኣይኮንኩን እንዳበልካ ከለኻ፣ ጸግዒ ሒዝካ ናይ ኣብርሃለ ከም ዝመጻኻ እንዳፈለጠ እየ ተቐቢለካ። ምኽንያቱ ንሕና ዘይንፈልጦ ሓቂ ንኸተብልጸና እዩ። ብኣካል ምስ ኣብርሃለይ ትራኸብ ስለ ዝነበርካ፣ ሕጂ እውን እንተኾነ ኣብ ወጻኢ ኮይንካ ብቴሌፎን ምስኡ ከም ትራኸብ ነጊርካኒ ነርካ ኢኻ። ስለዚ እቲ ኣብ ሚድያ ዘይተዘርበ ሓቅነት እንተ ደኣ ሃልይዎ ምስኡ ኢንተርቪው ዝገበርካዮ ንኸተምጽኣ ንኸትሕብረና ኢና ኣቕሪብናልካ። ኣብዚ ግን ባዕልኻ ኢኻ ከኣ ሕጂ ንበዓል ሕድራይ ዝበልዎ ገለ ዝበልዎ ትብል ዘለኻ እምበር ንሕና ኣየልዓልናዮን ነርና። ምኽንያቱ ኣብ ርእሲ ኣኮኻ ኣብርሃለይ ክፍለ ብዙሕ ክስታት እዩ ነይሩ። ሓደ ጥራይ ኣይኮነን፣ ናይ ዶክተር ፍጹም ጥራይ ኣይኮነን። ናይ ኪያር ከነምጽኦ ኢና፣ ናይ እንዳ ዓጂብ ከነምጽኦ ኢና። መን ሽሙ ዑመር ዓብደላ ኣብቲ ታእሽሙ ዝተወግኣሉ ምኽንያት፣ ኣብቲ ናይ ጦር ሰራዊት ካምፕ ዝተወግኣሉ ምኽንያት ከምጽኦ ኢና። ብዙሕ ክስታት ሓደ ኢልካ ዘይውዳእ ክስታት እዩ ዘሎ። ሓቂ ድዩ ኣይሓቅን? እዝግሄር ዋንኡ። እቲ ክሳስታት ግን ብዙሕ ስለ ዝኾነ፣ እንተ ደኣ ኣምባያስድ እየ ትብለኒ ኮይንካ፣ ጸግዒ ከይሓዝካ ክሊርሊ ብናትካ ኣናሊሲስ፣ ብናትካ ርእይቶ ከም ምሁር ሰብ መጠን ከተብርሃልና ጥራይ ኢና ንደሊ። ክቡራን ሰማዕትና፣ እዚ ሕጂ ንዘራረበሉ ዘለና ምስ ሓውና ንጋሲ ስዩም ኣብርሃ ዝበሃል ወዲ ሓፍቱ ንኣብርሃለይ፣ ጀነራል ኣብርሃለይ ክፍለ እዩ። ክሳብ ኣብዛ ሕጂ ተዛሪብናዮ ዘለና ንሓደ 5 7 ደቂቕ ዕረፍቲ ክንወስድ ኢና። ሕቶን ርእይቶን እንተ ደኣ ሃልይኩም ብታ ቁጽሪ ስልኪ 902 494 34 8433 ጌርኩም ክትድውሉ ብቐጥታ ኸኣ ምስ ሓውና ነጋሲ ስዩም ክትራኸቡ ትኽእሉ። ስጋዕ ትድውሉ በዛ ሙዚቃ እዚኣ ጌርና ንዘናጋዕ። ሃይ፣ መን ክብል? ሓንሳብ ኣነ ብዙሕ እኳ ፈለው ክገብሮ ኣይከኣልኩን፣ ምኽፋት እንዲ ኣብኒ ጸኒሑ። እወ። ሓፍቱ እየ ንነጋሲ ዝድውል ዘለኹ። ሕጂ ቁርብ ከለይ ሓንቲ ነገር እየ ቁርብ ሰሚዐ እሞ ካብቲ ክበሃል ዝጸንሐ ናይ ብዙሓት ሰባት ክስታት ከም ዘለዎ ክበሃል ጸኒሑ እሞ፣ እወ። እዚ ሰብ እዚ ኣብርሃለይ ኣብ ዘይብሉ፣ ነብሱ ዲፈንድ ኣብ ዘይገብረሉ ግዜ ስለምንታይ እዩ እዚታት ዝካየድ ዘሎ ዝብል ሕቶ እየ ዝሓተካ ዘለኹ። I don't know፣ ሰማዕቲ ይሰምዑኒ ኣለዉ ድዮም ኣይሰምዑንን እኳ ክፈልጥ ኣይክእልን እንዴ፣ ግን እዛ ሕቶ እዚኣ፣ ይሰምዑ ከለዉ ደኣ። ክትምለስ ምደለኹ። ምኽንያቱ ክምልሰልክ እንተኾይነ፣ ጉዳይ ኣብቲ መጽሓፍ ዝተጻሕፈ፣ ክልተ መጽሓፍ ተጻሒፈን እየን። ካብኡ ተመርኩስና ሓደ፣ ካልኣይ ከኣ ኣብቲ ንሱ ኢንተርቪው ዝገበሮ ባዕሉ ምስ ሬድዮ ሆርዳታ እያ ትበሃል ኣብ ኤርትራ ዘላ፣ ካብኡ ተላዒልና ኢና ንዛረብ ዘለና እምበር፣ ንሱ ኣብ ዘይብሉ፣ የስ፣ ግን ወኪል ከኣ ሰዲዱ እንሀለ ሓዉ ክበዓቢኡ። ሕራይ፣ እሱ እንድዩ፣ ንሕና እኮ ሓውና ዲፈንድ ክንገብር ግቡእና እንድዩ። ያ። ኣነ ከም ደላይት ፍትሒ መደን፣ ደላይት ፍትሒ እንዴ፣ ዋላ እቲ እሱ ዘለዎ ብዙሕ ክሳይ ዘብለሉ ኣይኹን እምበር፣ ከም ሓውና መጠን በትን በትን ክዝለፍ ክንሰምዖ ኣይንደልይን ኢና። ጅግና ተጋዳላይ ከም ምዃኑ ኢና ንፈልጥ። ግን እቲ ገይርዎ ዝበሃል ዘሎ ኣነ ንባዕለይ ንገዛእ ርእሰይ ክጠራጠር እየ ጀሚረ። ንምንታይ? ምኽንያቱ ብዙሓት ሰባት በትን በትን ክውንጅልዎ ንሰምዕ ኣለና። እዚ ውንጀላታት እዚ ግን እዚ ሰብ እዚ የለን፣ ባዕሉ ዲፈንድ ክገብር ኣብ ዘይክእለሉ ግዜ እዩ። ስለዚ ንምንታይ እዩ እዚ ዝግበር ዘሎ? ሰነድ ድዩ ክስነድ ዘለዎ እንተ ደኣ ኮይኑ፣ you know፣ ቅኑዕን ሓቀኛን ሰነድ እንተተሰነደ ይሓይሽ እየ ዝብል። ምኽንያቱ ነዚ መንእሰይ ዋላ ሓንቲ ዘይፈልጥ ናይ ቅድሚ 30ታት 40ታት ዓመታት ዝሓለፎ ነገር ኣምጺኻ፣ መብሰሊ ቅጫኻ ምግባር ኣነ ብዙሕ ኣይብርሃንን እዩ ዘሎ። ብዝኾነ እታ ሕቶ ኣነ ናተይ ኣብዚኣ እሞ ሓንሳብ ኣወዳእኒ ክውድእ እየ። ምኽንያቱ ኣብ ሆስፒታል እየ ዘለኹ፣ ኣብ ኢመርጀንሲ ሩም ራይት ናው። ኣብ ገዛይ ኮይነ ኣብ ቲቪ ኮይነ ምረኣኽዎ ነይረ፣ ምሳኻትኩም ምኣተኹ ነይረ እየ። ግን ንእሽተይ እየ ሰሚዐ፣ እታ ዝሰማዕክዋ ከዓ ንዓኣ እየ ሕጂ ሕቶይ ዝሓትት ዘለኹ። እዚ ሰብ እዚ የለን ኣብኡ ኣብዚ ዓዲ ብኣካል ዲፈንድ ክገብረሉ ኣብ ዘይክእለሉ፣ ሓወይ ኣነን ክንዳፈዓሉ ግዴታ ኣለና ሓውና ስለ ዝኾነ። ስለዚ ንሱ ናቱ ሬፕሬዘንታቲቭ እዩ ኢልካ ከማን ኣይተቕርቦ። He's not representing him. He cannot represent him. He has to be there in person to be able to answer. እዚኣ እያ እታ ናተይ ሕቶ። ሓንሳብ ኣወዳእኒ፣ ኣወዳእኒ እሞ ኣብ ጌጋ እንዳኸድኪ እሞ እንታይ ክወዳእኪ? ኣለኒ። ኖ፣ ኖ፣ ጌጋ ኣይኮነን። ምኽንያቱ እዚ ሰብ እዚ when he is not there in person ዲፈንድ ክገብር ዘይከኣል ነሱ ኣብቲ ናቱ ኢንተርቪው ኩሉ በቃ ብስርዓት ሰዓቱን ዕለቱን መዓልቱን እንዳበለ እዩ ዝተባታተኸ ወረታት ኣምፂኹም፣ ሓውና ዝውንጀልዎ ዘለዉ። ንሕና we don't really, we not, you know, supporting this. We don't like it. So that's where my, you know, እንታይ ዝበሃል፣ ናተይ ርእይቶ እሱ እዩ። ነታ ንሱ ኣብ ዘይብላ ግዜ ሲ ብዙሕ ነዚታት እንተዘይተኳተኾምኩሞ ምሓሸ ነይሩ በሃሊት እየ። So I need to go. ነጋሲ ሓወይ ኣጆኻ፣ you know, this is our brother and we refuse to listen, I mean, to take what they're trying to do because ሰብኣይ ጅግና እዩ። እሱ ኣብ ዓዲ እዩ ዘሎ። ኣብዚ ኮይኖም ስቕ ኢሎም ሃለውለው ሓራይ ጀጋኑ እዮም። ጅግንነቶም፣ I'm not saying they're not፣ ግን ንሓደ ምስኦም ዝነበረ ከምኡ ገይሮም፣ you know፣ ንሓንሳብ ኤጀንት ይብልዎ፣ ዳብል ኤጀንት ይብልዎ፣ ትሪፕል ኤጀንት ይብልዎ። This is, you know፣ ነብርሃለይ ሲ ከምዚ፣ I don't know. Is he the brother, my brother ኣብርሃለይ that is ከምዚ ዝበሃል ዘሎ? እቲ ጥዑም ኦኬ። ሰናይ ሰብ ብጀካ ጸወታ ሰሓቕ እንተደይ ኮይኑ ካልእ ደይፈልጥ ስርሑ ከዓ ገብር ነይሩ። ዝተባህሎ ዝተኣዘዞ ስራሕ ይሰርሕ ነይሩ። As far as እታ accident goes, it's an accident. እንታይ እታ ኩላ ዘረባ ተምፅእ ዘላ? ኦኬ፣ ሰላም ዋዓሉ። Thank you. Thank you for listening. Yeah, no problem. 88.1 CKDU, Voice of Eritrea. ኩነታት ብዛዕባ ኣብርሃለይ ክፍለ ኢና ንዛረብ ዘለና። ሕቶን ርእይቶን ተሃልየኩም ከምዛ ሓፍቱ ኣትያ ዝደወለት ኣቲኹም ነገር ሃቡና። ኣብ ላይን ዘለኻ መን ክብል? ኣሎ፣ ኣነ ኣንቶኒ ተስፋይ ይበሃል። ኣንቶኒ ተስፋይ፣ ከመይ ትኸውን? ጽቡቕ፣ ከመይ ኣለኻ? ጽቡቕ፣ ጽቡቕ። ናይ ብሓቂ ጽቡቕ፣ ከምኡ ሕጂ ኣብትና ኤልሳ ስዩም ክትዛረብ ጸኒሓ፣ ከምኡ እውን ብዓብዩ ነቲ ፕሮግራም ሒዝኩሞ ዘለኹም ናይ ነጋሲ ስዩም ኣብርሃ እውን ብሓቂ ሰሚዐዮ። ግድን እዩ ሓደ ካብ ኣካል ስድራ ቤትካ ከምኡ ኢሉ ዘረባ ዝተፈላለየ ክሰምዕ ከለኻ ገለ ቁሩብቲ ጦብላሕታ ዝስማዓካ ክትዛረብ፣ ከመይ ኢልካ እውን ክትሓትት ኣገዳሲ እዩ። ስለዚ ኣነ ከም ርእይቶይ፣ ከም ሓሳበይ ነጋሲ ስዩም ምቕራብካ ናይ ብሓቂ ዝብለኒ ይሕጎስ። እሱ ከም ኩሎም ኤሪትራውያን ብዛዕባ እቲ ዝበሃል ዘሎ ርእይቶኡ ክህብ፣ ሓሳቡ ክህብ፣ ተመክሮ ክህብ ጽቡቕ እዩ። እቲ ሓንቲ ዘተሓሳስበኒ ግን ነጋሲ ምስ ቲቪ ሰነድ ክንዘራረብ ኣብ መደብ ሒዝናዮ ነርና ማለት እዩ። ኦኬ። ንስኻ እውን ክዛረብ ከም ዝኾነ ነጊሩኒ ነይሩ። ኣብዚ ነዚኦም ሰባት ክጠቕሶም ዝጸንሐ ግን ንቲቪ ሰነድ ሽማ ከይጠቐሰ ዘልል እዩ ጸኒሑ። ካብኡ ክጅምር ይፈቱ ማለት እዩ። ካልእ እንዳቦይ ስዩም ኣብርሃ ከም ስድራና ኢና ንቆጽሮ። ኤልሳ ንሱ ይኹን ከም ስድራና ናብርሃለ ከዓ በቲ ዝፈጸሞ ብጅግንነት ኢና ክንቆጽሮ ጸኒሕና። ሕጂ እውን ጅግና እዩ። ነብርሃለ ብርሑቕን ብቐረባን ይፈልጦ እየ። ካብ 1976 ዝኣመሰለ ተመክሮታት ማለት እዩ። ምስ ሓውና እውን ብኡ ብዙሕ ተዘራሪብና ነይርና ማለት እዩ። ሕጂ ግን እቲ ጉዳይ ናይ ስድራ ቤት ጉዳይ ኣይኮነን። እዚ ናይ ሃገራዊ ዕላማ ናይ ተጋድሎ ሓርነት ኤርትራ ተመክሮ ንዝምልከት እዩ ማለት እዩ። ኦኬ። ስለዚ እንድሕር ደኣኒ ብኣብርሃለ ዝስከፉ ኮይኖም እቶም ኣብ ውሽጢ ኣብርሃለ ዝጠቐሶም ማለት እዩ። ንኣብነት ንገብሩ ሓጎስ ከም ሓላዊ ኣቑሑት ኢልዎ። ንረዲእ ክፍለ፣ ንወዲ ሓሰብ፣ ንዕስዒ ሳልሕ፣ ነቢዖም ዶ በኽዮም ዶ፣ ካልእ እውን ንበዓል ዓሊ እድሪስ ንባዕሉ ማለት እዩ። ዓሊ እድሪስ መራሕ ሓይሊ ናቱ ዝነበረ ክንደይ ቤተሰብ እዩ ጉህዩ ዘሎ ኣብቲ ኢንተርቪው ናይ ከማን ክሓስቦ ይግባእ ማለት እዩ። ልዕሊ ኩሉ ግን ኣብ ዓሊ ባዕልና ኢና ንፈልጦ፣ ጅግንነቱ ባዕልና ንፈልጦ። እዚ ሕጂ ድሕሪ 50 ዓመት ከምዚ ኢሉ መጺኡ ምዝራቡ ሸሞንተ ሰብ እዮም ተዛሪቦም። እቶም ሸሞንተ ሰብ ከዓ ኣብ ቲቪ ሰነድ እዮም ተዛሪቦም። ኣነ ዓዲመ ኣዛሪበዮም ማለት እዩ። ስለዚ ሓደ ካብ ምንታይ ኢና ንብገስ? ወይ ናብቲ ናይ ተስፋይ፣ መን ኢኻ ትብሎ፣ እዚ መኮንን ተስፋይ እወ። ኣብቲ መጽሓፍ ምስኡ ይዛረብ፣ ወይ ከዓ ኣብቲ ሰባት ኢንተርቪው ዝገበሩ ምስ ቲቪ ሰነድ እውን እዝን እዝን ኢሉ ከምጽእ ይኽእል። ኣነ ከዘራርቦ ፍቓደኛ እየ ነይረ። ምኽንያቱ ከምቶም ካልኦት ሓሳቦም ዝገለጹ ሓሳቡ ክገልጽ ማለት እዩ። እዚ ጉዳይ ግን ምስ ኣቦይ ስዩም ኣብርሃ ዝተኣሳሰር ኣይኮነን። ምስ ነጋሲ ስዩም ኣብርሃ፣ ምስ ሓፍትና ኤልሳ ተጋዳሊት ነበረት ዝተኣሳሰር ኣይኮነን። እዚኣ ናይ ኣብርሃለን ናይቲ ቃልስን ኣንቶኒዮን ቃልስን ማለት እዩ። ስለዚ ኣነ እንታይ ክብል ኣብዚ ሕቶ እዚ፣ ስለምንታይ እቲ ሰባት ሲ ኣብ ቲቪ ሰነድ ሕጂ ካልእ ናይ ዶሮታ ዶ ናይ ካልኦት ሜድያ ይገልጽ ነይሩ። እዞም ሸሞንተ ሰብ ግን ኣብ ቲቪ ሰነድ እዮም ተዛሪቦም። ምሳይ ከዓ ክዘራረብ ፍቓድ ሂበዮ፣ ግዜ ሃበኒ ጥራሕ ኢለዮ ነይረ ማለት እዩ። እወ፣ ኣብዚኣ ክምልኣልካ ኣንቶኒዮ። ሕጂ፣ እወ፣ ኣብ ሕቶይ ኣብዚኣ ክመጽእ ክምልኣልካ፣ ማለት እዩ። ሕጂ ሓንሳእ ክምልኣልካ ኣንቶኒዮ። ሕራይ። ሕራይ። ነጋሲ ስዩም ምሳኻ ክዘራረብ ከም ዝደሊ ሓቢሩኒ ነይሩ እዩ። ግን ኣነ ክገይሽ ኢለ ኣናውንስ ምስ ገበርኩ፣ ድሕሪ ወርሒ፣ ድሕሪ ክልተ ወርሒ ተኾይንካ ትምለስ፣ ሕጂ ብጉዕኡ ከሎ ክገብር እንዶ በጃኻ ንዓይ ኣቕርበኒ ምስ በለኒ፣ ኣነ ናተይ መገሻ ኤክስተንድድ ገይረ ኣቕሪበዮ እምበር ብኽፉእ ኣይኮነትን። ነዚኣ ክትፈልጣ ደልየ። ጽቡቕ እንድዩ። ናትካ ይኹን ናተይ እኮ ፍልልይ የብሉን። ግንሲ ቆጸራ ሒዝና ኔርና። ክብሮም ክልተ መጨረሻ ስለ ዝነበሮ፣ ነዚ ሰሙን እዚ ሕጂ እውን ጽሒፉለይ ነይሩ። ብዙሕ እውን ተዘራሪብና ማለት እዩ። ግን ኣብዚ ኣነ ከረጋግጾ ዝደሊ ክብሪ እንዳ ኣቦይ ስዩም ኣብርሃ ከም ስድራና፣ ከም ማንም ስድራ ኤሪትራውያን እዮም። ኤልሳ ይኹን ነጋሲ ስዩም ከም ማንም ኤሪትራውያን እነኽብሮም እዩ። እዚ ጉዳይ እዚ ምስ ኣብርሃለን ፖለቲካዊ ጉዳይ ናይ ኤሪትራን ናይ ተጋድሎ ሓርነት ኤርትራ ብፍላይ ኣብቲ ዝተላዕለ ከዓ ጉዳይ ኣብኡ ኣልዒልና እንተተዛሪብና ዝሓሸ ኮይኑ ይስምዓኒ ማለት እዩ። ንኣብነት ከምቲ ዓንቶይ ዝጠቐስካዮ ማለት እዩ። ሕድራይ እንታይ ኢሉ፣ ኣብዚኣ እንታይ መልሲ ኣለካ? ክንሰምዕ ስለ ዝደሊ ማለት እዩ። ገብሩ ሓጎስ እዚኣን እዚኣን ኢሉ፣ ኣብዚኣ እንታይ መልሲ ኣለካ? ክብሮም መሓሪ፣ ሸቃ፣ ሕሩይ ተላ ባይሩ፣ እዚአን ተትመጻ እቲ ነገር ጽቡቕ ክኸይድ ይኽእል ማለት እዩ። ንሕና ግን ምስ ስድራ ቤት ናይ ኣብርሃለ ክፍለ፣ ምስ ጅግንነቱ፣ ምስ ቃልሱ ዝተኣሳሰረ ኣይኮነ። እዚ ናይ ፖለቲካሊ ጻልጣ፣ ናይ ፖለቲካሊ ታሪኻዊ ጉዳይ ስለ ዝኾነ ኣብዚ ኣትሒዝና። ካልእ ኸዓ ኣነ ክሓቶ ዝደሊ ናይ ጀብሃ ኣይኮነን ማለት እዩ። ኣብርሃለ ክፍለሲ ህዝባዊ ሓይልታት ናይ በዓል ተስፋላሰ ገረመድሂን ኣልዒሉ እዩ ተዛሪቡ። ድሕሪኡ እውን ኣብቲ መደምደምታ እውን ህዝባዊ ሓይልታት ብኽንደይ ጸገም ከም ዝሓለፈት፣ ካብ ናይ ተጋድሎ ሓርነት ኤርትራ ጸገም ዝሓለፈት ኮይኑ ኣይመስለንን። ኣብ ሱሳታት ናይ ሓምሸይቲ ክፍሊ፣ ናይ ሳልሰይቲ ክፍሊ፣ ናይ ቀዳመይቲ ክፍሊ ትፈልጥ ኢኻ ማለት እዩ። ስለዚ ህዝባዊ ሓይልታት ካብ ናይ ተጋድሎ ሓርነት ኤርትራ ንላዕሊ ኮነሬል ተስፋሚካኤል ተኽለብርሃንሲ ድርፎ ምስ ወረድና 73 ሲ ተጋድሎ ሓርነት ኤርትራ ከመይ ገይራ እያ ነዚ ቃልሲ ትሓልፎ ነይራ ኢሉ ምስክርነት እንዳሃበ ብሪጌደር ጀነራል ተኸስተ ሃይለ ካልኦት ካልኦት እውን ኣለዉ ማለት እዩ። ስለዚ ኣነ እንታይ ክብል ዝደሊ ናይ ኣብርሃለ ስታንድ እዩ ዘዛርበና ዘሎ እምበር ናይ እንዳቦይ ማለት ክፍለ፣ ናይ እንዳቦይ ስዩም ኣብርሃ፣ ናይ ብፍላይ ከዓኒ ናይ ነጋሲ ስዩም ኣብርሃ፣ ናይ ኤልሳ ግብረህይወት ኣይኮነን ዘዛርበና ዘሎ። ኣብዚ ታሪኻዊ ምስናድ እዩ። ኣብዚኣ ከዓ ንጨባበጥ ሰብ ዝደለዩ ደይኮነ ካብቲ ምርኩስ እዚኦም ሰባት ዝበልዎ ማለት እዩ። እንድሕር ምስ ተስፋይ ማለት ምስ መኮነን ተስፋይ እንድሕር ኮይኑ እቲ ጉዳይ ከዓ ኣብኡ ፅሒፎሞ እዮም ዘለዉ ኦረዲ ማለት እዩ። ኣብርሃለ 18 ክፋል ተዛሪቡ ኣሎ። ስለዚ 18 ክፋል ኣኻሊ ደይኮነን። ነዚ ካብ ምድጋም ናይ ገዛእ ርእስኻ ተመክሮ ምምፃእ ማለት እዩ። ድሓር ከምቲ መጀመርያ ዝሓተትካዮ ንሓውና ነጋሲ ስዩም እሱ 74 ወፂኡ። እቲ ስርሒታት ከዓ ድሕሪ 74 ዘሎ ክስታይ ማለት እዩ። ስለዚ ኣብዚ ምንፃር የድልዮ ማለት እዩ። ስለዚ ንስዩም ሕጂ እውን ምሳኻ ተዛሪቡ ምሳይ ክዛረብ እውን ይዕድሞ ደጊመ ማለት እዩ። ርእይቶ ክህብ ኤልሳ እውን ትዕድማ ንኩሎም ከም ኤሪትራውያን ርእይቶም ኣብዚ ጉዳይ እዚ ኣብዚ ታሪኻዊ ርእይቶ ማለት እዩ። ስለዚ ናዝ ፅቡቕካ ጌርካ ነጋሲ ስዩም እውን ፅቡቕካ ጌርካ ኣንቶኒ ሓወይ፣ ሃብካኒ የመስገነካ የቐንየኒ። ኣንቶኒ ሓወይ ከይወፃእኻ ከለኻ እስከ ነጋሲ ስዩም ብዛዕባ እዚ ትምልሰሉ ኣለካ ዶ ንኣንቶኒዮ? እወ፣ ቅድሚ ከምኡ ምግባረይ ግን ቁሩብ ከይዳ ድምፂ ትሕዝ ኣላ መስለኒ ወይስ፣ I don't know, for some reason ቁሩብ ዝሕዝ ዝበለት ኮይኑ ይስምዐኒ እሞ እቶም ሰማዕቲ እውን ፅቡቅ ገይሮም ዝሰምዑ ተሎም ኣይርድኣንን እሞ ቁሩብ ዓው ተተብላ ፅቡቅ ነይሩ። ክሳብ መጨረሻ ዓው ኢላ እያ ዘላ፣ ካብ ዝለዓሊ ተኸይዱ እያ። ኦኬ። ሕራይ፣ ሜቢ እታ ናተይን ናትካን ኮኔክሽን እያ ትኸውን። ኣንቶኒዮ ተስፋይ፣ ሰላም፣ ከመይ ኣለኻ? ይቕረታ ክብለካ እየ፣ ግን ምዃን እኳ ስለ ዘኽበርኩ ይቕረታ ዝሓተካ ዘለኹ እምበር፣ ቴክስት ገይረልካ፣ ደዊለልካ፣ እንድዒ ትረኽቦ ተለኻን ዘይኮንካን፣ ቅድሚ ናብ ናዝ ምውጻእይ እውን ደጊመ ደጋጊመ ቴክስት ገይረልካ፣ ደዊለልካ ነይረ እየ። መልሲ ረኸብኩን ካባኻ። ናዝ ግን ተቐላጢፉ ሕራይ ስለ ዝበለኒ፣ ኩልኹም ዘሰይም ኢኹም ንዓይ፣ ኩልኹም ኣሕዋተይ ኢኹም። ኣብ ናዝ ኣትየ ኣለኹ። ኣብ ናትካ ንምእታው እውን ጸገም የብለይን። ኩሉ ዝበልካዮ ከዓኒ ይቕበሎ እየ። ደሓን ሓደ መዓልቲ ከዓኒ ብዙሕ ታሪኽ እንዲ ዘሎ፣ ምሳኻ እውን ኣባኻ መጺና እውን ክንዘራረበሉ ንኽእል ኢና። እቲ ዘሎ ሓቀኛ ሰነድ፣ እቶም ዝብሉ ዘለዉ እዞም ብጾትና ኣሕዋትና፣ ንስንድ ኣለና፣ ሰነድ ኢና ንገብር ዘለና ናይ ጀብሃ። ስማዕ፣ ኣነ እውን እኮ ጀብሃ እየ ነይረ። ነብርሃላ ክብል ዘለኹ ጀብሃ እየ ነይረ። ዋላ እኳ ተጋዳላይ እምበር እምበሪ ኣብ ከተማ ፈዳይን ከሎ ምስ ኣብርሃለ ሰርሕ ነይረ። ኣብ ማያሚ መፅየ እውን ካብቶም ናይ ጀብሃ ኦርጋኒዜሽን ኣብ ኣሜሪካ ንመጀመርያ ግዜ ዝቆመት ኦርጋኒዜሽን ናይ ተምሃሮ ንሕና ኢና ነርና። ኦኬ። 15 ሰባት ካብ ኣስመራ ምስ መፃና ኣብ ኣሜሪካ ናይ ጀብሃ ኦርጋኒዜሽን ጀሚርና ናይ ተምሃሮ። ኣብ ኣሜሪካ ናይ ጀብሃ ኣይነበረን ኣብቲ ግዜ እቲ። በዓል ሓጎስ ክሻ፣ በዓል ዓንደብርሃን የማነ፣ ኩሎም እዚኦም ኣብቲ ግዜ እቲ ናይ ጀብሃ ምኽፋቱ ኣብ ማያሚ እውን ኣይተዋሕጠሎምን። መመፂኦም ሰመረ ርእሶም፣ ማይ መንተር፣ ማይ ፋሚሊ ፐርሰን፣ ኩሎም እዚኦም እናመፁ ናብ ማያሚ ብዙሕ ተመላሊሶም ተመክሮኦም ኣቕሲሞምና። ደሓር ፍርቅና ምስ NSA ኸድና፣ ፍርቆም ጣኒ ጀብሃ ኢሎም ቀፂሎሞ። ሕፅር ኣብላ። ብዝኾነ ኣነ ሕቶይ ክውድእ እሞ ናዝ ደሓር ክቕፅሉ ትኽእሉ። እወ፣ እታ ሕቶይ እንታይ ነይራ? የቐንየለይ ነጋሲ፣ ብሓቂ ኣነ እውን የኽብረካ እየ። ከምኡውን እዚ ጉዳይ እዚ ምስ ስድራ ቤት ናይ ኣቦይ ክፍለ፣ ኣቦኡ ንብርሃለ ክፍለ ስድርኡን፣ ከምኡውን ንስኹም ስድራ ቤት እንዲኹም ምስ ኤልሳ ዝተሓዘዝ ኣይኮነን። እዚኣ ናይ ታሪኽ ምስ ኣብርሃለ ዝተተሓዘት ጥራሕ እያ ማለት እዩ። ሕጂ ሰለስተ ሕቶ ከቕርበልካ እየ። እተን ሕቶ ከዓኒ ሓደ ኣብ ዘይነበረሉ ብዛዕባ ተስፋ ማሴ ናይ ተስፋ ህላሴ ገብረ መድህን ናይ 72 ኣብ መንጎ ኣብዚ ሰለድ ዝተገብረ ብሰፊሑ ሰላይ ከም ዝነበረ ገሊፅዎ ኣሎ። ካልኣይቲ ሕቶ ከዓኒ እቲኣ ኣብ መጨረሻ ዝገለፅክዋ ህዝባዊ ሓይልታት ካብ ናይ ተጋድሎ ሓይንትራ ዝዓበየ ፅንኩር መድረኽ ኣሕሊፎም ኢሎም እሞ ምስኡ ብምውድዳር፣ ኣብ መጨረሻ ከዓ እንታይ እቲ ናይ ኣብርሃለ ድሕሪ 50 ዓመት፣ ድሕሪ 50 ዓመት ከምዚ ኢሉ ምዝራቡ ድፍኢት ናይቲ ስርዓት ኣብ ኤሪትራ ዘሎ ዶ ክኸውን ይኽእል ወይ ከዓ ነቲ ስርዓት ንኸዳምቕ ናይ ተጋድሎ ሓይንትራ ታሪኽ ንምንኣስ ዶ ኣይከውንን? ነዚአን ሰለስተ ሕቶታት ክትምልሰለይ፣ ድሓር እውን ኣብ ቲቪ ሰነድ ግዜ ዝረኸብናሉ እውን ክንተዓዳደም ንኽእል ኢና። ካልእ ኣብ መንጎይን ኣብ መንጎኻን ዝተገብረ ዘረባ ካልእ ንዘረበሉ። ናዚ የቐንየለይ፣ የመስግነካ። ንኩልኩም የመስግነኩም። ብሩክ ምሸት። Thank you, thank you. Okay. ሕጂ ክትምልሰን ትደሊ ዲኻ ወይስ ኣብ ካልእ ንክንሰግር? እታ ግዜ ዘላትና ሕጂ። እተን ቀዳመይትን ካልኣይትን እኳ ክምልሰን ኣይክእልን እየ። ዓብይ ክሓተለኒ ነብርሃለ። ሕድራይ። እታ ሳልሰይቲ ግን መሊሰያ ንሰነት መጀመርያ ኣብ ሃለ ስለምንታይ ድሕሪ 50 ዓመት ሕጂ እቶ። ኦኬ። ኦኬ። ኣለኻ ዶ ሓው ነጋሽ? እወ፣ ሰማዕካ ኣለኹ። ደሓን እዮም፣ ናባኻ ክድውሉ ደልዮም ተተሓዙ እዮም። ቀጽላ ደሓን እታ ክትምልሳ ዝደለኻ። ኖ፣ ኣነ ዝብል ስኒ እታ ቀዳመይትን ካልኣይትን ክምልሰን ኣይክእልን እየ፣ ነብርሃለ ክሓቶ ኣለኒ። እታ ሳልሰይቲ ግን ኣቐዲመ ኣይሰምዓን እዩ ዝኸውን፣ ኣንቶኒዮ። ኣቐዲመ ገሊፀያ እየ። ኣብርሃለ እንድዒ ተዳፋፊኡ ዝገበሮ ይመስለንን እቶም ሆርዶታት ሚድያ ኣቕሪቦሞ ንመንእሰያት ብዛዕባ ታሪኹ ክገልጽ ኣብ ጀብሃ። ሲሪየስ። እዚኣ ካብ ናይ ኣብርሃለ ቃል ዝረኸብኩዋ። ኦኬ? ኣነ ንመንግስቲ ደጊፈ ወይ ንኣንጻር መንግስቲ ኮይነ ገለ ኣይዛረብን እየ ዘለኹ። ኣነ ዝብል ዘለኹ ኣብርሃለ ዝበለኒ እየ ዝነግረካ ዘለኹ። ኣብርሃለ ስለምንታይ ኢኻ እታ ኢንተርቪው ጌርካ ምስ በልክዎ፣ መንእሰይ ቅድሚ ሕጂ ገይረ ነይረ ሰዓትን ፈረቓን ዝኸውን ኣብ ናይ ሬድዮ፣ ኣብ ደገ ተሰምዐ ንኸውን እዩ። ሕጂ ካብኡ መቐጸልታ እዚኣ ከዓኒ ንመንእሰያት ታሪኽ ናይ ጀብሃ ስለ ዘየብሎም ናትካ ታሪኽካ ባዕልኻ ናብ ጀብሃ ከመይ ከም ዝነበረ ግለጸልና ስለ ዝበልዎ ብዛዕባኡ ክገልጽ እዩ ወፂኡ። ኦኬ። ድዒ ካልእ ምስጢር ዘለዎ ኮይኑ ይመስለኒ። ኦራይት። ከምታ ኣብኣ ኣብኣ ንሕፅራ ደሓን። እሱ ርኢኻ ካብኡ ዝርሕቕ ሓቅነት የብሉን ትዛረቦ ዘለኻ። ካብኡ ንላዕሊ ክትዝርዝሮ ትኽእል ሓቅነት የብሉን። ድፍኢት ይኹን ናይቲ መንግስቲ፣ ድፍኢት ይኹን ባዕሉ ተበገሶ ክኸውን ይኽእል ይኸውን። ባዕልኻ ተበጊስካ ከዓ ኣብ ኤርትራ ከመይ ኢልካ ክትዛረብ ዘይትኽእል ምዃኑ ኩላህና ንፈልጦ ኢና። ዝኾነ ኮይኑ ግን፣ እቲ ቃሉ ኣውፂኡ ባዕሉ ምዝራቡ እውን ሓደ ዓይነት ዓወት እዩ። ሕጂ ንግዚኡ በዛ ሙዚቃ እዚኣ ኣትዩ መሲሉ። ሃይ፣ ኣብ ላይን ዘለኻ መን ክብል? ከማል እየ። መርሓባ ከማል። Go ahead ከማል፣ ሕቶ ኣለካ እዩ ርእይቶ ኣብ ልዕሊ ነጋሲ ስዩም? ትፋለጡ ኢኹም ትኾኑ ቀደም። መጀመርያ ነቲ መዋዕልተይ ዝነበረ ሃፀያዊ ኣምፂእካያ እዚኣ። ኣይክንፋለጥ ኢና እምበር መማሰይቲ ኢና ነርና፣ ዋላ ሃፀያዊት ምስ ተዓፀወት እውን። ከምኡ ሕድራይ፣ ሕድራይ ከዓ YMCA ክብሎ ይፅናሕ። ሕራይ። ያ፣ YMCA ኣሎ። ሕድራይ እውን ፈልጠኒ እዩ፣ ብዙሓት መማህርተይ እዩ። ከማል ሓወይ፣ ኣነ ንዓኻትኩም ኣንፃርኩም ዋላ ሓንቲ ይዛረብን እየ። ጀጋኑ ኢኹም። ብፍላይ ከዓ ሃፀያዊ ስለ ዝጠቐስካ ሕጂ ኣነ ምሒረካ ኣለኹ። ሕራይ፣ ደሓን፣ ኣወዳእዮ ንከማል መእተዊ ምኽንያት። ዓርክኻ ድማ ዘክሮ። ሕራይ፣ ብመሰረቱ ንሕና ብፆት ኢና። ማለት ተቓሊስካ ዲኻ ኣይተቓለስካ ጥራሕ ዘይኮነስ፣ እምነት ኣብ ህዝብኻን ኣብ ሃገርካን እንድሕር ጌርካ፣ ሙሉእነት ናይ ኤርትራውነት ኣለካ። ድሓር ከም ደቂ ሰባት፣ ከም ደቂ ሃገር፣ ዕላማ እውን ኣይንፈላለን ኢና። ኣብ ርእሲ ህዝብናን ሃገርናን ዘለና እዚታት ኩሉ ቦትኡ ኣሎ፣ ምክብባርና እውን ኣብ ቦትኡ ኣሎ። ነጋሲ ተተጠዊኻ እንታይ ትብል? ኣሕዋት ኢና፣ ንከባበር ኢና፣ ፈትወኩም እየ፣ ከምዛ ኣነ ክብላ ዝጸናሕኩ እያ። ስለዚ ሕጂ እቲ ጉዕዞና እውን ብምክብባርን ብምፍታውን ክቕጽል ተስፋ ይገብር። እቲ ብዙሕ ጥቕስ ኣቢልካስ ምጽላም፣ በለካ ለኽዓካ፣ ዘለፈ ትብል ዘረባታት ነይሩ። ነብሱ ክከላኸል ኣይክእልን እዩ ትብል ነይራ እውን ሓፍትኻ። ብሓቂ ንሕና ንሓውና ክንከላኸለሉ ኢና ትብል። ንሕና ንሓውና ዲና ንሓፍትና ኣይኮንና ንከላኸል፣ ንሕና ንሓቂ ኢና ንከላኸል። ድሓር ሞስትሊ እቲ ትገልጾ ዝነበርካ ካብቲ እቶም ተዛሪቦም ዶ ሃለውለው ኢሎም ትብሎም ዘለኻ ሲ እሶም ሕቶታት ኣቐሚጦም እዮም ከይዶም። ብዛዕባ ናይ ፍጹም እንተ ደኣ ኮይኑ ብንጹር፣ ብዛዕባ ናይ ተኽለኣብ ገረመስቀል እንተ ደኣ ኮይኑ ብንጹር፣ ብዛዕባ ናይ ጀነራል ኣለም እንተኾይኑ ብንጹር፣ ናይ ኪያር ዓሊ ብንጹር፣ ናይ ማሕሙድ ቅድዊ ብንጹር፣ ናይ ሓሰን ዓጂብ ብንጹር፣ ናይ ዘካርያስ ንጉሴ ብንጹር ሕቶታት ኣለዉ። ህዝቢ ክምልሶ ዘሎ ንሕና ክንምልሶ ወይ ሓደ ዘይኮነ። እዚ ከዓ ስለምንታይ እቲ ታሪክ ብግሉጽነት ክፍለጥ ኣሎ። መን እዩ ወንጀለኛ ዝኸውን፣ መን እዩ ነጻ ዝወፅእ ድሓር እዩ ዝረአ። ስለዚ ሕጂ ኣነ ተስፋ ገይረ ዝነበርኩ ነተን ቀሪበን ዝነበራ ሕቶታት ሲ ንዓአን ትምልሰን ትኸውን ኢኻ እየ ዝብል ነይረ እሞ ወላ ሓንቲ ኣብአን ኣይበጻሕካን። ንምሳሌ ናይ ዶክተር ፍጹም ኣቀታትላ ሲ ገሊጽናያ ኢና። ወላ እቲ ጥይት ድዩ ወላ እቲ ሽጉጥ ድዩ ወይ ሃሪሙ ድዩ ወይ ሃሪሙ ድዩ፣ እዚ ሕጂ ሕቶ ብኡ ቀሚጥና ሓሊፍና። ስለዚ ነተን ሕቶታት ትምልስ መሲሉና ነይሩ፣ ግን ይምለሳ ኣለዋን። ገና ኣይበጻሕናየንን ከማል እምበር ኩለን ኣለዋ እዘን ትብለን ዘለኻ። ዘይበጻሕናየን ኮይና ንዐን ከይርስዐን ምእንቲ ዘኻኺረ ክሓልፍ ክደሊ ይፈቱ። ኦኬ። ይቕድም ይቐንየል። Thank you ከማል። ሓው ነጋሲ፣ ኣብቲ ግዜ ናይ ኣብርሃለይ እንዲና ብዙሕ ናይ ምሳእ ሽሙ ጥፊእና። ሓንቲ ነገር ግን ድሕሪ ክመልሰካ እያ ናይ ዶክተር ፍጹም መን ቀቲልዎ ብዝብል ኣረኣእያ ብዙሕ ሰብ እዩ ተዛሪቡሉ። ገለገለ ሰባት ኣናላይዝ ክገብሩ ከለዉ ኣብርሃለይ ኖ፣ ዶክተር ፍጹም ህዝቢ ከበሳ ክኸስበሉ ስለ ዝጀመረ ህዝባዊ ተጋዳሎ ሻዕብያ እውን ኣይደቀሰትን ነይራ። መርሕነት ናይ ጀብሃ እውን እንተኾነ ከምኡ ዓይነት ምስ ረኣዩ ከዓ ካኽቦም ንሳቶም እውን እፈርሑ ነይሮም። ስለዚ እዚኣቶም ክኾኑ ኣለዎም ቀተልቲ ዝብሉ ጥርጠራ እውን ኣሎ። ትረዲእኻኒ? ግን ኩሉ ኣናላይዝ ገይሮም ዘቕረብዎ እዩ። ሕጂ ኣብ ናይ ዶክተር ፍጹም ሓሊፍና ኣበይ ንኸይድ መስለካ? ቅድሚ ናይ ኪያር ምጥፋና ናይ መንግስቱ ባይሩ ሰሚዕካ ዲኻ? ኣብርሃለይ ዝመለሰሉ ንመንግስቱ ባይሩ? ናዝ ሓወይ፣ ዓንተወይ ተኸሊፍና እንዲና። ክልተ ንኣሽቱ ብዛዕባ ናይ ዶክተር ፍጹም፣ ሓንቲ ሕድራይ ፍስሃ ኣብታ መጽሓፍ እየ ዝምርኮዝ ዘለኹ እንደገና። ክኣቱ ፈቲነ ነይረ፣ ሕድራይ ክምልስ እዩ ባዕሉ። ኖ፣ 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 ኖ። እዚአን ኣብዚኣ ጻሒፈን ዘለዋ ብዛዕባ እታ ሽጉጥ እያ ትዛረብ። እወ። ነዚአን እንታይ ዕድል ሃበኒ፣ ሕራይ፣ ሓንሳእ። ሰማዕትኻ ክፈልጥዎ። ሓንሳእ። ኣብ ላይን ሰብ ኣትዩና ኣሎ። ሓንሳእ ጽናሕ። ኣብ ላይን ዘለኻ መን ክብል? ሕድራይ። ሕድራይ። ኦኬ፣ ሓንሳእ ነጋሲ። ሓንሳእ። ይዛረብ፣ ይወዳእ እያ እዛ ዝብላ ዘሎ። ነዊሕ ክኸይድ ይኸውን እዩ ብዛዕባ እዚኣ። ክንደይ ደቂቕ ትወስደልካ? ነዊሕ ኣይኮነን፣ ንእሽተይ እያ። ሕራይ ቀጽል በል፣ ነጸብዮ ንሕድራይ። ኦኬ። ኣብ ገጽ፣ ሓንሳእ ሓዴኹም ገለ ነገር ከፊቱ ኣሎ፣ ፕሊስ ሚት ግበርዎ። ተይ ሬድዮን ተይ ቲቪ። ቀጽል፣ ሓው ነጋሲ። ኦኬ። ኣብ ገጽ 204 ናይ ኮኾብ ሰሜን፣ ምስታ ሽጉጥ ብዝተኣሳሰር ኣርእስቲ ሕድራይ ፍስሓ ከም ዝዝክሮ፣ እታ ሽጉጥ ፈለማ ስዉእ ሓድሽ ወልደገርጊስ ዓጢቕዋ ነበረ። እንተኾነ፣ ሓድሽ ክላሽን እምበር ሽጉጥ ምዕጣቕ ስለ ዘይፈቱ፣ ንኻልእ ሰብ ተዋሂባ። ሓደ ግዜ እውን ኣብ ከባቢ ኣስመራ እንከለዉ፣ ሕድራይ፣ ኣብርሃለይ ክፍለን ካልኦትን ኣብ ሓደ ቦታ እንከለዉ፣ ኣብ ጥቕኦም ኣብ ዝነበረ ገዛ ሓደ ውዕይ ዝበለ ተጋዳላይ ነታ ሽጉጥ ዓጢቕዋ ነበረ እሞ፣ ሃንደበት ተተኲሳቶ። ተኹሲ ተሰሚዖም ምስ ከዱ፣ እታ ንዶክተር ፍጹም ዝቐተለ ሽጉጥ እቲ ውዑይ ተጋዳላይ ዓጢቕዋ ዝነበረ ምዃና ፈለጡ። ሽዑ እውን እቲ ተጋዳላይ ኣርሕቑለይ እዛ ሽጉጥ ከም ዝበለን ከም ተኣከበትን ሕድራይ ይዝክር ኢሉካ ነው። ኦኬ። ወዲ ቢቶ ዝበሃል ከኣኒ ኣብ 1976 ኣብ ከባቢ ኣስመራ እንከለዉ ሓኪም ቦጦሎኒ ኮይኑ ስለ ተመደበ ነታ ዶክተር ፍጹም ዝተቐትለላ ሽጉጥ ከም ዘርሓቕዎን ኣብቲ ቦታ ኣብርሃለይ ክፍለ ኮሚሽነር ብሪጌድ ኮይኑ ይንቀሳቐስ ብምንባሩ ነታ ሽጉጥ ምስ ረኣየ ኣርሕቐለይ እዛ ሽጉጥ ብምባል ብተደጋጋሚ ከም ዘቆጣጠሉን ነታ ሽጉጥ ክርኢ እንከሎ ደሙ ይፈልሖ ነበረ። እታ ሽጉጥ ከም ትባረቕን ሃንደበት ወዲቓ ክትትኮስ ከም ትኽእልን ጽቡቕ ገይሩ ንማለቱ ደኣ ሽጉጥ ትበሃል እምበር ማዕረ ክላሽን ከም ትትኮስ ኣብ ኩናት ሒዝካዮ ክትዋግኣላ ትኽእል ዓይነት ነበረ። ኣብ መወዳእታ ከም ዘይደልያ ንሓለፍቱ ሓቢሩ ክቕይረሉ ተገብረ። ኣነ እዚአን መወከሲ ዘቕርበን ዘለኹ እታ ሽጉጥ ተባራዒት ምንባራ ባዕሉ ሕድራይ ፍስሓ እውን ገሊጽዎ እዩ። ካልኦት ተጋደልቲ እውን ገሊጾሞ እዮም። ሰለስተ ኣርባዕተ ዝኾኑ እቲ ማልፋንክሽን ከም ዝነበረ ናይታ ሽጉጥ ምርዳእ እዩ። ኦኬ፣ ኣነ እኳ ክምልሰልካ ምኸኣልኩ፣ ግን ሕድራይ ኣትዩ ኣሎ ብዓብዩ። ሕድራይ፣ go ahead። መርሓባ፣ ሰላም እና ሰላም ስዩም፣ እዚ ነጋሲ ስዩም፣ መማህርተይ፣ ከመይ ትኸውን? ብጣዕሚ ጽቡቕ እዩ እቲ ከምዚ ኢልካ ዝመስለካ ንፋሚልኻ ገለ መልታት ምክልኻል ሕማቕ ኣይኮነን እየ ዝብል፣ ግን ኣብቲ ጭብጥታት ተዛረብናዮ ዋላ ሓደ ዝተተንከፈ የለን። ኣብዛ መወዳእታ ሕጂ ዝበልካያ ሕድራይ ተባራቒት ከም ምዃና ተዛሪቡ ዝበልካያ ሰንስቲቭ ከም ምዃና ነታ ቃታ እንድሕር ትንክፍ ኣቢልካያ ሰንስቲቭ ከም ምዃና ይፈልጣ እያ። ኣነ እውን ሒዘያ ነይረ እታ ሽጉጥ። ግን ስቕ ኢላ ትባረቕ ብረት የላን። ብዘይካተን ኣነ ቅድሚ ሕጂ ዝጠቐስኳን ኡዚ፣ ኦሜጋን እዚኣ ልክዕ ከምኡ ዝሰራርሓ ዘለወን ኩለን እቲ ሃመር ምድሪ ብማዕኮራ ኮፍ እንድሕር ኣቢልካዮ እቲ ሃመር ወሲዱ ጥይት ኩለን ኣርባዓ ይትኮሳ ኢለ። እቲ ናይ ካልእ ፐርሰናል ሽግር ምስ ኣብርሃለ ፐርሰናል ዝመስል ነገር የብለይን ወይ ንስድራ ቤቱ ከካፍእ ከብል የብለይን። እቲ ዝበልካዮ ጥንቁቕ ከም ምዃኑ፣ መስተ ዘይሰቲ ከም ምዃኑ፣ ሽጋራ ከማን ከም ዘይሰቲ ኣጸቢቐ እየ ዝፈልጦ። ብዛዕባ ምጥንቃቕ ናቱን ኩሉ ከም ናቱ ተተንኽእል ንብል ነይረ። ብጣዕሚ ኩሉ ግዜ ኣለርት እዩ። ብድሕሪኡ ዝመጾ ከማን ግልብጥ ኢሉ ክስታይ እዚ ሪኣክሽን ዝገብር ሰብ ከም ምዃኑ ፈልጦ እየ። ግን ኣብቲ እቲ ኦርዳታ ወፂኡ ዝተዛረቦ እንድሕር እቲ ናይ ኦርዳታ እንድሕር ርኢኹሞ ኩሉፍ ኩሉፍ ይብል ነይሩ። ኤዲትድ እዩ። እወ። ነዚ ብደገ ንዛረቦ ዘለና ኣይሰምዕን እዩ ዝበልካዮ ኣይሰምዖን ፈረቓን ኣጸቢቐ እየ ዝፈልጥ ኣነ። ስለዚ እቲ ኩሎም በዓል መን ብሓንሳብ ኮይኖም ሰሚዖሞ ንሕና ዝገበርናዮ ኢንተርቪው እንታይ ርእይቶ ሂቦምሉ፣ እቶም ኣክሰስ ናይ ኢንተርነት ዘለዎም ይሰምዕዎ እዮም። ኦኬ። ግን ይሕመቕ ይጸብቕ ዘይኮነ ናቱ ዝሃብናዮ እንተሎ ዝገለጽካዮ ነገር የለን። ንሕና እታ ሽጉጥ ቀዳማይ ነገር ሰለስተ ሰብ ብህይወቶም ኣለዉ ኣብታ ሰርክል ዝነበሩ። ከምቲ ኣብታ ሰርክል ናይ ዶክተር ፍጹም ዝነበሩ ሰለስተ ሰባት ኣለዉ ስጋብ ሕጂ ብህይወቶም። እቲ ሓደ ክዛረብ ይኸውን እዩ። እቶም ክልተ ኣብዚ ምስ ዓዲ ምእታዎም፣ ሓደ ዓዲ ምስ ዓዲ ምእታዉ ምናልባት ዘይዛረብ ክኸውን ይኽእል እዩ፣ ግን ኣብኣ ዝነበሩ ሰባት ሰለስተ ኣለዉ። ደው ኢሎም ከኣ ረኺቦምና እዮም። ባዕሎም ዘይምዝራቦም ብጣዕሚ እዩ ዘብል። ግን እቲ ባዕሉ ደይምልስ ዋላ ኣብታ ዝዛረባ ዝነበረ እውን ባዕሉ ክመልስ ይኽእል እዩ። ካብ ኣስመራ እውን ናብዚ ክኣቱ ይኽእል እዩ። ሽግር የብሉን። ግን እቲ ተባሪቓቶ ዶ ሰሪቑ ዶ ቀቲሉ ዶ ትብልዎ ገለመልታት ዝበልካና ብጭብጢ ኢና መፂና ንሕና፣ ብቤላ ቤሎ ኣይኮነን። ድሓር ከምቲ ዝበልካዮ ኣብ ከባቢ 77 ዝገደፍዎ ሜዳ እዩ። ጀብሃ ካብ 73 ክሳብ ጀብሃ ትኣቱ ንሱዳን ኣነ ኣብ ናይ ከተማታት ጥራሕ እየ ነይረ። ኣብርሃለይ ኣብ ከባቢ 73 ነይሩ፣ ድሓር ገዲፍዎ፣ ድሓር መሊሱ ከባቢ 77 መፂኡና። ስለዚ ካብ ኣብርሃለይ ንላዕሊ ኣብቲ ናይ ከተማታት ጉዳይ ኣነ ነይረ ማለት እዩ። እቲ ናይ ስርቁ ክንደይ ግዜ ገሊፀዮ ኣነ፣ እቲ ናይ ገንዘብ ተበለ ንዕኡ ድዩ ወሲድዎ፣ ዋላ ንሻዕብያ ድዩ ሂብዎ፣ ገለ መምጣት፣ I don't know። ኣብ ጀብሃ ግን ከም ዘይኣተወ ርግፀኛ እየ። ናይ በዓል ኣቦይ ሓጂ ሓሰን፣ ናይ በዓል እንዳ ኬክያ፣ ናይ ኣቦይ ፊተውራሪ ኣበራ ሓጎስ፣ ገለመታት ዝኣመሰሉ ዝተዋፀ ገንዘብ ኣነ ይፈልጦ እየ። ናይ ሓረጎት ኣባይ? ናይ ሓረጎት ኣባይ ኣነ ይፈልጣኒ። ኣይፈልጣኒ። ኣብርሃለይ ድሓረይ ሮሞዳን ምስ ሓተትኮ፣ እወ፣ ብባፅዕ ገይሩ ከም ዝተቐበለ፣ ሮሞዳን ከም ዝተቐበለ። ኦኬ። ሮሞዳን ኣሎ ብዛ ኣሜሪካ፣ ኣብ ካሊፎርኒያ። እቲ ካልእ ግን፣ እቲ ዝረኣናዮን ዝሰማዕናዮን ኢና፣ ዝረኣናዮ ኢና ዝበዝሕ፣ ዘረጋገጽናዮ ኢና ንዛረብ ነርና በሃላይ ኣነ። ከም ናይ ኪያር ገሊጸ እየ ክንደይ ግዜ። ኦኬ። ከምዚ ኣይትባረቕን እያ እታ ብረት። ናይ ዶክተር ፍጹም ኣይትባረቕን እያ፣ ግን ሰንሲቲቭ እያ። ብዘይካ እተን ዝባረቓ ሶኖቫል፣ ኡዚ፣ ቶሜጋን ሰንሲቲቭ ከኣ ኣለዋ። ከም ሽጉጥ፣ ከምዛ ኣብርሃለይ ዝሃባ ሽጉጥን ከምዛ እዚ ካላሽን ናይ ፋኒኬል ካላሽን ንሳ እውን ሰንሲቲቭ እያ። ትንክፍ ምስ ኣበልካያ ተብል። ካላሽን ሕጂ ዕድል በቃ ክሳብ ትጥውቖ ጸቢቕካ ድርኽ ኣቢልካ እዩ ዘብል። እታ ናይ ቺኮቭ ግን ሰንሲቲቭ ነይራ፣ ካላሽን ብካላሽን ነው። ግን ነዚ በይኑ ሕድራይ ኣብ ዘረባኻ ክምልአልካ፣ እንተ ደኣ ኣብርሃለይ ነታ ሽጉጥ ክልውላን ከመዓራርያን ኮይኑ እንዳኸገበረ ከሎ እንተ ደኣ ተባሪቓቶ፣ መጀመርያ እንተ ደኣ ሰሚዕካ ኣብታ ዘረባ እንታይ ይብል? ዶክተር ፍጹም ሓንቲ ጥይት ንዓይ ሂቡኒ፣ ነጸላ ጥይት፣ ንሳ ኸኣ እያ እታ ዘቕተለቶ ትኸውን ዝብል ኣዘራርባ ኣሎ። እንተ ከም ትብሎ ዘለኻ ንስኻ ግን እንተ ደኣ እንዳወልወልካያ እሞ ኣጋጣጢምካያ ክትባረቕ ትኽእል ኮይና ካልእ ጉዳይ እዩ። ኣብርሃለይ ግን ነዛ ጥይት እዚኣ ይወላውላን ይገጥማ እዩ ነይሩ። ምስ ገጠማ ኸዓ እዩ ኩሉ ሽግር ዝመጸ። ከመይ ትሪኦ ነዚ? ከምታ ዘላታ፣ ከምታ ኣብርሃለይ ዝብላ፣ ባዕሉ ዝበላ። እወ። ከም ሲማኖፍያ ኣገባባሽ፣ ደሪሕካ እያ ትኣቱ እንታይ ዝበሃል። እታ ሽጉጥ በዓልቲ ካዝና እያ፣ ፈልጣ እየ ጸቢቐ ኣነ። እወ። በዓልቲ ካዝና እያ፣ እማና ከኣ ጽቡቕ እማና ዘለዋ እዩ። ኦኬ። እንድሕር ክትትኩሳ ደሊኻ፣ ትንክፍ ምስ ኣበልካያ ክትትኮስ ትኽእል እያ። ከም ሲማኖፍ ኮይና ስኒ ጥይት መሊሳ ኣብ ዓንቀራ ጸኒሓታ ኢሉ። እዚ ኣብርሃለይ ዝበሎ ባዕሉ እዩ። ጥይት እንድሕር ባዕላ ኣብ ውሽጣ ጸኒሑ፣ ነታ ጥይት ትሃርማ መርፍእ ክትህሉ ኣለዋ። ነታ መርፍእ ክትሃርም ድማ ቃታ ክትስሕብ ኣለካ። እዚ ሎጂክ እዩ። ዋላ ሓደ ቅድሚ ሕጂ፣ 2015 ምሳኻ ዝገበርክዎ እንታይ ዝበሃል ገሊጸየን ነይረ። ብሰንኪ እዚኢታት ከምዚታት እውን ኣብዚ ኣሜሪካ ነንበይኑ መጽናዕቲ ናይ ብረታት ተኸታቲለ ኣነ። እታ ንኪያር ተባሪቓቶ ዝተባህለት ሪቮልቨር እያ። ከምዞም ናይ ኣብ ዌስተርን ክስታይ እዚ ኦኬ። በዓል ዓበይቲ ሙቪታት ናይ ቀደም ንሪኦ ዝነበርና ናይ በዓል ሊ ቫን ክሊፍ ገለ ማንታት ኮይኑ። ጽቡቕ። ኣብኣ ሰለስተ ነንበይኑ ክስታይ መጺኡ። ኣብ እግሩ እያ ሃሪማቶ፣ ኣብ ብልዕቲ እያ ሃሪማቶ፣ ኣብ ሕቖ እያ ሃሪማቶ። እንተተረኣኻ ግን እቶም ዝቐብርዎ ሰባት ብህይወቱ ባዕሎም ካብቶም ዝቐበሩ ኣብ ላስ ቬጋስ ስለ ዘሎ ወዲ ጋሮ ወዲ ጋሮ። ምስ ኣቦኦም ኮይኖም ክቐብርዎ ከለዉ ብፍትዊ ሽም ስለ ዝፈልጥዎ ነይሮም ንክያር፣ ቧ፣ ዝረኣዩ፣ እዚ ርእየ ክቐብር ኣለኒ ገለ ኢሎም ቅልዕ ተበልዎ፣ ብጉንዱ እዝኑ ኣብ ርእሱ ሸነኽ ተጀሊፉ ጸኒሕዎም። ኦኬ። ተጀሊዑ ተራእዩ። ክንመጽኦ ኢና ናይ ኪያር ደሓን። ያ፣ እዚኣ ተረጋጊጻ እያ፣ ብህይወቶም ስለ ዘለዉ እቶም እንዳ ቦይ ካርሎ። ናይ ካልእ ክትመጽኦ ዲኹም ናይ በዓል ወዲ ዓንደ፣ ወዲ ገረመስቀል? እወ፣ ግዜ ፍርቂ ሰዓት እያ ዘላትና። እወ፣ ደሓን እቲ ግን ኣነ እቲ ዋላ ናይ ሚካኤልን ወዲ ዳጉሻን ገለ ዝበሎ ፈልጦም እየ እቶም ሰባት። ሚካኤል ወጠጥ ኢሉ ንብርሃለ ዘይቀተለ እዩ ወጠጥ ዝብል ነገር። እታ ቦታ ኣነ ኸዓ ድሓር ኣብ ኣጋራ እታ ቦታ ኸዓ ከይደያ ነይረ እየ። ኣነ ድሓር ኣብ ኩሉ ግዜ ምስ ተመደብኩ ከይደያ እየ እታ፣ እንታይ ይበሃል። ከምዚ ኣብ በዓቲ ዓይነት ገዚፍ ገዝኦም እዩ ነቶም ገዛ ማለት። ኣብኡ እውን ንፍጹም ዝፈልጦ ሰበይቲ ረኺበ፣ ብጣዕሚ እያ ትጉሂ። ዓባይ ሰበይቲ ረኺበ። መስዋእቲ ናይ ፍጹም ትፈልጥ። ኦኬ። ሕጂ እቲ ናይ ነጋሲ፣ ሓውና ነጋስን ሃብቱን ዘበሎ ንሓዎም ክከላኸልሉ ጽቡቕ እዩ። ግን ሓደ ምሳሌ ኣሎ፣ ከጸብቕዎ ዝደለዩ ሃመማስ ንህቢ ብልዎ ዝበሃል ኣሎ። ንህቢ እቲ ዋላ ከጸብቕዎ ድላዮም ተወራረቑ፣ ታሪኽ ናይ ኣብርሃለ ክቕይርዎ ኣይክእሉን። እቲ ናይ ጅግንነቱ ስርርዕ ኣብ ዘካይደሉ ዝነበረ እንታይ ይበሃል ንፈልጥ ኢና፣ እንታይ ይበሃል። ንሕና እውን ኣብ ከተማ ንንቀሳቐስ ከም ዝነበርና እዚ ነጋሲ ትፈልጥ ኢኻ። እንድሕር ትዝክር ኮንካ፣ ንቐጣዕ ደሊና መጺና፣ ንስኻ ኣብታ ካሳ ጸኒሕካና ኣብ ሃጸያዊ፣ ሓንቲ ደብዳቤ ናብ ቀጣዕ ትኸይድ፣ ኣነን ሰብ ኣብርሃም ተኽለን ሂብናካ እንድሕር ትዝክሮ ኮንካ። ሕጂ እንታይ ኣነ ዝብል ግን እቲ እንታይ ገደሸና? እንታይ ገደሸና? ፐርሰናል ክሳየት የለን። ካልእ ፐርሰናል ናተይ ጉዳይ እንድሕር ኮይኑ፣ 40 ጥይት ዝኸውን ብድሕረይ ተኪሱ፣ በዓል ሓድሽ ወልደገርጊስ ዝተሰውኡ ኣብርሃለይ ፐርሰናሊ ኣለዉ፣ እዚ ኣሜሪካ ዝረኣይዎ፣ እቲ ዝተሰውአ ግን ብጾትና እዮም ኣብኡ ዘለዉ ገለ ኢሉ፣ ንሕና ክንረድእ ኢልና ቅድሚት ስለ ዝኸድና፣ 40 ጥይት ኣነ እየ ከማን እታ ካዝና ሂበዮ። ኣካላሽን ኣብ ቀረባ ግዜ እተን ካዝና 40 ዝልጎማ ኣነ እየ ሂበዮ ከማን ነጻነት። ሕጂ እዚ ኣነ ዝፈልጦ ነገራት እዩ። እዚ ሰብ እዚ ተጠቒሱ ኣሎ ብነንበይኑ ሰባት ኣብ ኢትዮጵያ ዝገበሮ፣ ኣብ ውሽጢ ኤርትራ ዝገበሮ። እንታይ ኮይኑ እዩ ኣብ ክቡር ዘበኛ ነጋሲ ኣነን ንስኻን ንፈልጦም ኢና። ክቡር ዘበኛ ፍሉያት ስፔሻል ጋርድ ናይ ሃይለ ስላሴ ኣሜሪካ ትሬን ዝገበሮም። መጽሔት ናይ ተጋደልቲ ሒዙ ስኒ ንመቕጻዕቲ ኣብ ክቡር ዘበኛ ወተሃደራዊ ትምህርቲ ተማሂረ ዝብሎ፣ that proves እንታይ ገለ ነገር ከም ዘሎ ዘይበርሀ ነገር። ከም መቕጻዕቲ ስኒ ወተሃደራዊ ትምህርቲ ኣብ ሜዳ ወተሃደራዊ ትምህርቲ ዳርጋ ኣይተማሃረን ነጋሲ። እዚ እባ ኣብርሃም። ሕጂ እንታይ ኣነ፣ እቲ ሓቂ ምዝራብ ጽቡቕ እዩ ኢልካዮ። ኣብ ዘይወዓልካሉ ትዛረብ ዘለኻ ነጋሲ ሓወይ፣ ኣጸቢቕካ ከተብሎ ኣይትኽእልን ኢኻ። ንሕና ዝነበርናዮ ንብላ። ኣነ ኣብ ከተማታት ጥራሕ መደበይ ነይሩ። ኣብ ሓይልታት ተመዲበ ይፈልጥ፣ ኣብ ገለ እየ። ስለዚ እንድሕር ካብዚ ኣነ ዝበልኮ ኣብዚ ሓሲኻ፣ ኣብዚ ተጋጊኻ ትብለኒ ኾንካ፣ ኣነ ጌጋይ ክእረም ይኽእል እየ። ኦኬ። ግን ዘይነበርካሉ ከም ዝነበርካ ጌርካ ተብል ዘለኻ፣ ኣብርሃለይ ከማን፣ I don't think፣ መልእኽቲ ተዛረበለይ ኢሉ ዝልእኽ ዓይነት ሰብ ኣይኮነን። ኦኬ። ካልእ ዓይነት መልእኽቲ። እዚኣ ጠጠው ከነብላ፣ ቀጽል። ጽናሕ። ቀጽል። ኣይትውጻእ፣ ሕድራይ። ምናልባት መልሲ ተሃልይዎ ስዩም፣ ነጋሲ ማለት እዩ። ሕጽር ኣብሎ፣ ሕጂ ግዜና እንዳተወደአት ትኸይድ ኣላ። ኣራይ። ሕድራይ ብዙሕ እንድዩ ተዛሪቡ፣ ኣበየነተን ከም ነየነተን ከም ዝምልስ ከማን ኣይፈልጥን እየ። ግን በታ ናይ መጨረሻ ክጅምር፣ ኣብርሃለይ፣ እንድሕር ኣድላይ ኮይኑ እቲ ቪድዮ፣ እቲ ሕቶን መልስን ዝገበርኮ ምስኡ ምስክር እዩ ባዕሉ፣ ኣብርሃለይ ንዓይ ሓላፍነት ከም ዝሃበኒ፣ ምሳኻ ናብ ናይ ናዝ ይኹን፣ ኣብ ናይ ኣንቶንዮ ተስፋይ ይኹን፣ ኣብ ዝኾነ ቦታ ከይደ፣ ንሱ ዝበሎ ንኽምልስ፣ ኣነ ኸዓ ንእግረ መገደይ ናተይ ርእይቶታት ክህብ እየ፣ ከም ኤሪትራዊ መጠንን ከም ሓዉ መጠን። ግን መብዛሕትኡ ኣብ ሕቶን መልስን ዝተኮረ እንድዩ፣ ተቐዲሑ እዩ ከዓኒ፣ ስለዚ እቲ ኣብርሃለ ከምኡ ዝገብር ኣይኮነን ክብለኒ ከሎ፣ ኣነ ኣልዕል ኣቢለ፣ ኣነ ኣብ ሜድያ ወፂአ ኣይፈልጥን እየ። ንመጀመርያ ግዜ እያ ዝገብራ ዘለኹ እዚኣ ክብል እናተሰከፍኩ፣ ደስ ከይበለኒ እየ ኣትየ። ግን እዚ ሰብ እዚ ኣብ ዘለዎ ቦታ ኮይኑ ክዛረብ ስለ ዘይክእል፣ ናይ ግዲ፣ ኣነ ከዓኒ ናተይ ቤተሰባዊ ሓላፍነት ኣለኒ ኢለ መጀመርያ ግዜ እዛረብ ዘለኹ እምበር፣ ብዛዕባ ዛሪበ ኣይፈልጥን እየ፣ ኣብ ሜድያ ወፂአ ኣይፈልጥን እየ። እዚኣ መጀመርያ ናይ መጨረሻን ዝኮነ ተስፋ እገብር። ኣብርሃለይ ከዓ ሓላፍነት ሂቡኒ እዩ። እቲ ኣብ ተቐዲሑ እዩ፣ ክሰምዖ ደሊኹም ከስምዓኩም እኽእል እየ። ስለዚ በዚ ጸገም የለን። ብዛዕባ ኣብርሃለ ብዙሕ እንዲኻ ዛሪብካ ሕድራይ፣ ኣነ ኣበየናይትን ነየነይተን ከም ዝምልስ ኣብዘን ሓጸርቲ ግዜ፣ ግን ኣብርሃለ ኩሉ ናቲ ንስኻ ዝበልካዮ እውን መሊስዎ እዩ። ጽሒፈዮ ኣለኹ፣ ከንብበልካ እኽእል እየ። ብዛዕባ ናይ ሕድራይ ጥራይ ክንዛረብ እሞ ሕጂ እታ ናይ ሓወቡኡ ተኣሽሙ ናይ ሓወቡኡ ንሕሩይ ተላ ይጽናሓልና እሞኒ። ብዛዕባ ሕቶ ንኣብርሃለ ዘቕረብኩሉ ብዛዕባ ሕድራይ፣ ሕድራይ ይመስለኒ ኢለዮ። ተጋዳላይ ሕድራይ መብዛሕትኡ ኣኩዜሽን ዝገብር ዘሎ፣ ትፈልጦ ዲኻ ንሕድራይ ኢለዮ። ኣብርሃለ ኸዓ እንታይ ኢሉ? ኣይፈልጦን እየ። ኣነ ንመጀመርያ ግዜ ኣብ 77 እየ ርእየዮ። ኣብ 73 ፍጹም ክስዋእ እንከሎ ኣይተሰለፈን እዩ ነይሩ። ንሱ ኣይተሰለፈን፣ ንሱ እዩ ሕጂ ሓሶት ዝምህር ዘሎ ኢሉካ ኣሎ። ብዛዕባ ናይቲ 40 ጥይት ነዚሕና ዝበልካዮ ሕድራይ ሓወይ፣ ኣይትሓዘለይ እምበር ኣብርሃለሲ፣ ብጅግንነቱ፣ ብኣጨማምቱ፣ ዋላ ኮፍ እናነፈረት ከላ ዝጭምት ሰብኣይሲ፣ 40 ጥይት ገይሩ ክስሕተኩም ዘይሕሰብ እንድዩ። ብክልተ ጠያይት ንክልተ ሰባት ክቐትል ዘይክእል ሰብ ኣይኮነን። እቲ ጅግንነቱ ኩልኻትኩም ባዕልኻትኩም ትምስክሩሉ ኢኹም። ኣብ ጀብሃ ከሎ፣ ኣብ ሻዕብያ ምስ ከደ፣ ኣብርሃለ እንድሕር 40 ጥይት ገይሩ ስሒቱካ ኮይኑ ናብ ሕድራይ፣ ኣብርሃለ ጀነራል ዘይኮነሲ፣ ሓላው ስጡሕ እውን ክኸውን ኣይግብኦን እዩ። ኦኬ? እሞ ጀብሃሲ ኩላ እዚ ኩሉ ሓላፍነት ትህቦ ነይራ ማለት እዩ። ኣብርሃ እንድሕር ብ40 ጥይት ዝስሕት ሰብ ኮይኑ፣ ሻዕብያ ኸ ስቕ ኢላ ክሳዕ ጀነራል ኣብፂሓቶ ማለት እዩ። እንድሕር ሓደ ጠሚቱ ዘይክእል ንክልተ ሰባት፣ come on፣ ሕጂ እቲ ኦኬ። ሓሶት ሓንቲ ሓሳብ ስኒ፣ ታሽሙ ዲያሎግ ተጋንኖ ኣይንግበሮ። ኣሎ። ዲያሎግ ኣይንግበሮ፣ ኣሕፅር ኣቢልኩም ክምልሰሉ ዶ እዚኣ ናይ 40? ሕራይ፣ ሓፃር መልሲ ሃቦ ደሓን። እወ፣ እቲኣ 40 ጥይት ትኩስ ዝበልኮ ኣነ ዝሃብኮ ነብርሃለይ። እቲ ንሕና ክንገብሮ ዝግብኣና ብገለ ሰባት ከተማ ኣትዮም ዘይፈልጡ ሰባት ምስ ተገብረ፣ እቲ ነገር ምስ ተፀየቐ፣ ተኹሲ ምስ ኮነ፣ ኣብርሃለይ ስለ ዝነበርና፣ ኣብርሃለይ ሓሲብና ከም ሓላፊና፣ ኦ፣ ብፆትና ኣውቶቡሳት የውፅኡ ኣለዉ እንዲዮም ገለ ኢልና፣ ብሓንሳብ 12 ንኸውን ኢና ተበጊስና። ቀዲምና ንዘልል ዝነበርና ኣነን ስዉእ ጎይትኦም ለባሲ፣ እዚ ንመንግስቱ ሃይለማርያም ዝወግኦ ኣብ ኣዲስ ኣበባ፣ ክልቴና ነርና። ምስ ኣብርሃለይ ከም ዘይንቃዶ ብድሕሬና ገለ ነገር ከይገብር ንከላኸል ስለ ዝነበርና፣ ኣብ ዓዲ ቆንፂ ምስ በጻሕና፣ ቅድሚ ኣብርሃለይ እቲ እምኒ፣ እዚ እንዳ ጎልፎ ነበሮ በስመራ፣ ኢሳቅ ገብረመድህን ዝበሃል፣ ኣብ ዓዱ፣ ኣብ ዓዲ ቆንፂ ሰሪሕዎ ዝነበረ ገዛ ኣእማን ዝተኣከበ ብዙሕ ነይሩ። ሕጂ ዓሚቕ ዓሚቕ ቦታ ነይሩ። ብድሕሬናን ብቕድሜናን ዝከላኸለልና ድፋዕ ሒዝና ማለት እዩ። That's why ስኢኑና። ሽዑ ከዓ ፅልግልግ ኢሉ ይፅልምት ነይሩ። ፈኒዋን ብፆትና እዮም፣ ብፆትና እዮም ምስ በሉ እሱ ወዲ ለማ፣ ዳሕረይ ንሱ ንፃዕዳ ክርስትያን ገፁ ይሃድሙ። ንምሸቱ ከማን ኣይተበለን። ኣነ ንሱን ስለ ተዛረብና እዚታት ደሓነይ። ንምንታይ ደልየኒ ከም ዝነበረ፣ because I am a witness፣ ምስክር ስለ ዝኾንኩ ናይ ብዙሕ ንሱ ዝገበሮ ጌጋታት። ስለዚ ናይ 40 ጥይት ደይመደይሉ ይትኩስን ፈርኻን፣ ዋላ ብሓንቲ ጥይት ንክልተ ሰባት ክሃርም ይኽእል እዩ። ግን ሽዑ መጅሙዕ ገይሩ ክረኽቦም እየ ገለ ኢሉ ኣብተን እምኒ ምስ ተኮሰ ኣይረኸበናን ክልቴና። ግን ዝረኣዩ ካብዞም 12 ንኸውን ዝተበገስና ካብ ጸዓዘጋ ኣለዉ፣ ኣብ ኣሜሪካ ኣለዉ፣ ካልእ ኩርናዕ። ኦኬ። ስለዚ ንሱ እየ ዝብለካ ዘሎ እምበር 40 ጥይት ሰብ ኢሉ እንዳረኣየ ስሒቱኒ ይኮንኩን ዘሎ። ቀልጢፍና ድፋዕ ንክልቲኡ ሸነኽ ዘብለልና። Thank you፣ ሕድራይ። ኩሉ ሰብ፣ ያ። ዕፀዋ፣ ደሓን። ሓደ ደቂቕ ክበካ። ኦኬ። ኦኬ፣ ንኻልኦት ሃቦም። ዕፀዋ፣ መዕፀዊ ትገብረላ ተደሊኻ እታ ዘረባ። እወ፣ ኣነ ስኒ እቲ ብ40 ጥይት ይስሕት እዩ ማለት ኣይኮንኩን፣ ንብርሃለይ። ካብዘን ተበላ። እታ ዝሓዝናያ ግን ቅድሚ ንሱ ምትኳሱ፣ ድሕሬና ከይድ ስለ ዝነበረ፣ ኣብተን ብድሕሬናን ብቕድሜናን ክትሕዘና፣ እዚ ክሰትረና ዝኽእል ኣእማን ስለ ዝኣተና፣ ተኪሱ ኣይረኸበና። ናይ ቴንሽን ጌርካ ምትሓዝ እንትን ማለት እዩ። ሕድራይ። ኦኬ። Thank you፣ ሕድራይ። ሕድራይ፣ ሓንቲ ሕቶ ክሓትሎ በጃኻ። ግዜ ትኣክል ኣላ፣ ግን እስከ ሕቶ ተኾይና እዩ። እዋ፣ ኣብርሃለ እንታይ ኢሉ፣ እሞ ብዛዕባ ሕድራይ ትፈልጦ ዲኻ? ስለምንታይ እዩ ኣይንቃዶን ኢና እውን ዝብል ነይሩ እሞኒ፣ እንታይ እዩ ዘይመቃደውኹም ኢሉ። ኣንታ ኣነ፣ ብዛዕባ ንዕኡ ሕተቶ ኢሉኒ፣ እታ ናይ ምቅዳው ግን ኢሉ፣ ሕድራይ እዚኣ ካብ ኣብርሃለ ዝመፀት ሕቶ፣ መልሲ እንድያ፣ ንዓይ ተሓዘለይ። ግን ሓደ ግዜ ከተብርሃለ ደልየካ ዘለኹ፣ ኣብርሃለ እንታይ ኢሉ፣ ኣነ ሓደ ግዜ ረኺበዮ ነይረ ንሕድራይ፣ ንሳ ኸኣ ብዛዕባ ናይ ገንዘብ ነገር እያ ነይራ። ኣብኡ ከኣኒ እንታይ እዩ ነይሩ፣ እቲ ቡክለት፣ እቲ ረሲት ትወሃብዎ ነበርኩም፣ ገንዘብ ክትእክቡ ከለኹም ይኹን ገለ፣ ሓንቲ ቡክለት፣ ሓንቲ ትኹን ክልተ፣ ሕድራይ ዘየረከበን ነይረን፣ ኣረክበን ኢለዮ፣ ብኡ ብምስሓብ ነይሩ መሰለኒ። ነዚኣ እንታይ ኢልካ ትምልስ? ኦኬ፣ እዚኣ እንድሕር ኢሉካ፣ መሊሹ ናብቲ ታሪኹ ሓሶት እንድዩ ዝውስኽ ዘሎ። ኣነ ፍጹም፣ ብዛዕባ እዛ ረሲት እዚኣ ንመጀመርታ ግዜ እያ ዝሰምዓ ዘለኹ። ኣነ ዝፈልጦ ዝጸልኣና ግን ኣብ ናይ ኪያር ጉዳይ ዝፈልጦ ነገር ስለ ዘሎ፣ ኣብ ናይ ወዲ ገረመስቀል ዝፈልጦ ነገር ስለ ዘሎ፣ ነቶም ዊትነስ ዘበልና ከልግሰና ደሊ ስለ ዝነበረ፣ ኣዮም ካብቶም ወንትድ እዮም። ሳንቲም ናይ ጀብሃ ሰሪቐ ይፈልጥ፣ ረሲት ኩሉ ጽፉፍ፣ ስርዝ ድልዝ ዘይብሉ፣ ስርዓት ኩሉ ናተይ ጽፉፍ እዩ፣ እዞም ዝፈልጡኒ። ኦኬ። ከምኡ ብገንዘብ ከማን ምስ ኣብርሃለይ ተራኺብና ኮፍ ኢልና ናይ ረሲት ምቅባል ከማን ጌርና ኣይንፈልጥን። ሓሶት እዩ። ሓሶት። መሊሱ እቲ ነቲ ዝገበሮ እንታይ ዝበሃል ካልእ ሽም ተጠመቕ ተዘይደልዩ፣ ኣነ ፍጹም ብገንዘብ ተሓቲተ ኣይፈልጥን። ታንኪ ነገር። ሕራይ፣ ኣብ ካልእ ክንሰግር ሕጂ። ዋላ ሕድራይ እውን ጠጠው ኮፍ ኢልካ ተሰምዓካ ደሓን እዩ። ግዜ ኣክል ስለ ዘሎ። ሓው ነጋሲ፣ ኤኒወይ፣ ንሕድራይ ዝሃቦ መልሲ ኩሉ ሰሚዕካ ኣለኻ። ዕገበሉ ኣይትዕገበሉ ካልእ ጉዳይ እዩ። ኣብ መን ክንመጽእ ኢና መሲልካ ሕጂ? ኣብ ክልተ ሰባት ኣለዉ። ሓደ መንግስቱ ባይሩ፣ ካልኣይ ኪያር ኣሎ፣ ሳልሳይ ናይ ዑመር ዓብደላ ኣሎ። እዚ መዛዘሚ ንክንገብረሉ። ብዛዕባ መንግስቱ ባይሩ ተወኪስካዮ ዶ ትፈልጥ? እወ። እንታይ ዝብል መልሲ ሂቡካ? ኦኬ። ኣነ እንታይ ኢለ ሓቲተዮ? ሕሩይ ተላ ባይሩ፣ ኣይ ቲንክ ኣብ ድምፂ ኤርትራ፣ ኣይ ሚን፣ ሽሙ ናይ ሳሙኤል ዌብሳይት እዩ መሰለኒ ወፂኡ ነይሩ። እታ ዌብሳይት ረሲዐ ኣለኹ። ሳሙኤል ዓካ ድም ዝብሎ ናብኡ። ኣብ ሃለይ ዓዲ እንግሊዝ ዘለኻ ዛረብ ዘለኻ። ኣብ ዓዲ እንግሊዝ? ኖ፣ ደሃይ ኤርትራ ትብል ኣብ ዓዲ እንግሊዝ እያ ዘላ። ኦ፣ ደሃይ ኤርትራ። እሞ ዓዲ እንግሊዝ እያ፣ ሓራ። ኣበይ ምዃኑ ይፈልጦን እየ። ኦኬ። ናብኣ ወፂኡ ይዛረብ ነይሩ፣ ሕሩይ ተላ ባይሩ። ኣብርሃለይ እቲ ኣብቲ ኣነ ዝመርሖ ፓርቲ፣ ኣብቲ ኣነ ዝመርሖ ውድብ ሰራዊት ኮይኑ ንሓወቦይ ብጥይት ከፈራርሕ ኢሉ ኢሉካ ኢለዮ። ቀጺሉ ከዓኒ ኣብርሃለይ ናብ ኣዲስ ኣበባ ከይዱ ዝቕተሉ ቀቲሉ ብመንገዲ ብወንጂ ገይሩ ብደሴ ገይሩ ምስ ተመልሰ ሸውዓተ ገጽ ጽሒፈ ኢሉ። ግን እንታይ ከም ዝጸሓፈ ኣይገለጸን ኢለዮም። ኣብርሃለ ከኣ ኢሉኒ ሽዑ መልሲ ናቱ ከኣ ኣዲስ ኣበባ ሰብ ኣይቀተልኩ። ብዛዕባ ስሩዓት እንተኾይኑ፣ ስሩዓት ኣብ ባህርዳር እንከለኹ ስሩዓት ዝነበሩ ደሃዮም ክፈልጥ ብባህርዳር ገይረ ናብ ወንጂ ሽኮር ብዙሓት ስለ ዝነበሩ፣ በዓል ካሕሳይ ገብረሂወት፣ ንዓቶም ደሃይ ክፈልጥ ብውድብን ከይደ ተመሊሰ። ጥይት ኣይተኮስኩ፣ ሰብ ኣይቀተልኩ። ኣብ ኣዲስ ኣበባ በዓል መን እዮም ከ? መነ መን እዮም ከ እቶም ዝቕተሉ? ንገረና እንዶ በሎ። ስለዚ እዚኣ ንዘሎ ግዜ እንተ ደኣ ሕሩይ ተላ ባይሩ ተዛሪብካዮ፣ ሕተቶ፣ መን እዩ ሞይቱ ኣዲስ ኣበባ? መን እዩ ሞይቱ ኣብ ወንጂ? ትፈልጦ ተለካ ንገረና በሎ። ኦኬ? ብዛዕባ ናይ ሓወቡኡ፣ ኣነ ናብኣ እንዲኻ ትመላለስ ዘለኻ፣ እታ ናይ ጥይት ገይሩ ፈራሪሕዎ። እወ። ባዕሉ ዝበሎ እዩ እዚ። ናባና ትመላለሱ ኣለኹም ገለ ትብል። ባዕሉ ኣብርሃለይ ብቓሉ ዝበሎ እዩ። ኣብቲ ኢንተርቪው። ዘለኹ እሱ ኢልዎ እንድዩ። ዓበይቲ ነገራት ከሎ እዚ፣ ኣብርሃለ ነዚ ሰብ ብጥይት ገይሩ እዚኣ ክበካ፣ እዚኣ ከእትወልካ እየ ትብል ተበሎ ሲ፣ ሓቲተዮ እዚኣ ኻኒ ኣነ እዩ። ካልኣይ ነገር ብዛዕባ ናይ ገንዘብ ኣይእክብን እየ ኣነ። እቶም ዘእክቡ ገንዘብ በዓል ዘምህረት ዮሃንስ፣ ኣይ ቲንክ ክያር እውን ነይሩ መሰለኒ፣ ጸብጺብዎም ነይሩ። ሕጂ እታ ወረቐት ኣብ ቅድመይ የላን። እዚኣቶም እዮም ነይሮም። እታ ሓንቲ ንዓይ ዘሕተተህኒ ብዛዕባ ገንዘብ ዝብል ንሱ ብዛዕባ ናይ እንዳ ሓረጎት እያ። ኣነ ብዘይካ እታ እንዳ ሓረጎት ኣብ ካልእ ናይ ገንዘብ ወይ ናይ ፋይናንስ ዝተኣሳሰረ ዕማማት ኣይተኻፈልኩን እዩ ዝብል። ኣብ ናይ ገንዘብ ምርመራ እተን 120,000 ናይ እንዳ ሓረጎት ኣበይ ኣእቲኻየን ጥራይ እያ ነይራ እታ ሕቶ። ንሳ ኸኣ ንሳ እንዳ ሓረጎት ብወገን ባጽዕ ኢና ዝጥዕመና ኢሎም ብኡ ገይሮም ይኸፍልዎ ነይሮም። ናብ እንዳ ኣቦይ ደጃዝማች ሓረጎት ደቆም ብህይወቶም ስለ ዘለዉ ንዖም እውን ክሓትዎም ይኽእሉ እዮም። እዚ ኣብርሃለ ከኣ መስኪርዎ እዩ እቲ ዝገበሮ ቃለ መሕትት። ብዛዕባ መንግስቱ ባይሩ ግን ኢለየ ኢሉ፣ እሱ ኸኣኒ ሓላፍነት ናህና ኮይኑ እዩ ማለት እዩ። ገንዘብ ዘይከፈለ ክትሓቶ ኣለካ። እታ ሕቶ ክትኮን ዘለዋ ናት፣ እታ ሕቶ ንሕሩይ ተላ ባይሩ ሓወቦኻ 70,000 ወሲዱ ናይ ሰብ ኣብዚ ሓንሳእ ጠጠው በል። ሕሩይ ተላ ባይሩ ኣይኮነን ኣብዚ ቀሪቡ ዘሎ፣ ንስኻ ቀሪብካ ዘለኻ። ሕጂ ክነግረካ እያ እታ ጉዳይ። ኖ፣ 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 ኣብቲ ግዜ እቲ፣ ኖ፣ ኖ፣ ስማዕ እንዶ፣ እዚ እኮ ኩሉ ነገር ግን ኣብርሃለ ትገብሮ ኣለኹም። ናይ ኣብርሃለ ካብ ዝበሎ እየ ኣነ ዝዛረበካ ዘለኹ። ናይ ሕሩይ ተላ ባይሩ ኣይኮንኩን። ኣብርሃለይ ብዛዕባ ሓዊ እንዲኻ ትዛረብ ዘለኻ። ንሰብ ንዕኦም ከነውጽእ ንረኸቦም ኣይንኽእልን ኢና። ንዕኦም ኣይንረኸቦምን ኢና። ግን ሕሩይ ተባሂሉ፣ ኣብ ኩሉ ዌብሳይትኩም ወጽእ እንዲ ዘሎ። እንተ ደኣ ወጺኡ ሲ፣ እተን 70,000 ሲ፣ ከምዚ ዘ ሴም ቲንግ ነብርሃለ ትሓትዎ ዘለኹም ናይ 2,000፣ ናይ 50,000፣ ንዕኡ እውን እተን 70,000 ሲ ኣብ ምንታይ እትይዎን ገንዘብ ህዝቢ እንድየን ኢልካ ክሕተት ዝግብኦ ንሱ እዩ። እሞ እዚ እንተ ኣብዚ መፂእና ረኺብናዮ ግጭት ሃልዩና እዩ። ሕጂ ዝዛረበካ ዘሎ ከዓ ናይ መንግስቲ ባይሮ ዝዛረባ ዘሎ 13,000 እየን። እዚአን ከዓ ካብ ኮቦዶም ዝመፃ እየን። ሕጂ ኖ፣ እቶም ጉዳይ 13,000 እየን ነይረን። ደሓር ኮቦዶም እንታይ ኢልዎ ንመንግስቲ ባይሮ፣ እሞ ኣነ ሕጂ 7,000 ኣለዎ ንኽበካ። ኣብርሃለይ ተቐቢልዎ እንተን ገንዘብ 7,000። ዝተረፋ ዘለዋ 6,000 እየን። ሕጂ ኣጋጭየ ኣለኹ መስለኒ። ከምዚ ኮይኑ ምስ ተባህለ እባ፣ ንሕሩይ መንግስቱ ባይሮ ሂበ ኣለኹ ዝብል መን እዩ? ከበዶም። ከበዶም በቲ ግዜ እቲ ሓደ ሃፍታም ካብቶም ኣብ ኣስመራ ዝነበሩ እዩ ሓደ። መንግስቱ ባይሮ ከዓ ከምኡ ሕርሻ ዝነበሮ ሲቪል እዩ፣ ወታደር ኣይኮነን፣ ተጋዳላይ ኣይኮነን፣ ስሩዕ እዩ ነይሩ። ሕጂ ንኸበዶም ምስ ሓተቶ፣ ኣነ 7,000 ንኣብርሃለይ ሂበዮ እየ። ዝተረፈ ከዓ ከስዕበኒ ኢለ እምበር ብክፍኣት ኣይኮነን ስበሎም፣ ብኣር ኣብዚኣ ከለኻ ንምፃእ ኢና ኢሎም ንመንግስቱ ፀዊዖሞ። መንግስቱ ባይሮ። መንግስቱ ባይሮ ከዓ እወ ወሲደ 7,000 ተቐቢለ። ኣብ ምንታይ ኣውዒልካየን? ካልእ ጉዳይ እዩ። ኣብ ዘውዓልካዮ ኣውዕለን ግን እብል ኣብርሃለይ ሽዑ ኣብታ ኢንተርቪው። እዘን ገንዘብ እዚአን እንተ ደኣ ዘይረኪብካየን ወይ ከዓ ኣብ ዘጥፋእካየን ሰነድ ተዘይኣቕሪብካልና፣ ጥይት ካብ ካዝና ፈቲሐ እዛ ጥይት እዚኣ ናባኻ ከውዕላ እየ ክብል ከሎ፣ እንታይ ኣመር እዩ ዝገብር ዘሎ ይመስለካ? ክቐትለካ እየ እኮ እዩ ዝብሎ ዘሎ። ነዚኣ ከመይ ጌርካ ክትማጎተላ ትኽእል? ንገረና እስኪ። ፈልጠካ ናዝ ሓወይ፣ ቀዳማይ ነገር ፈዳይን፣ ናይ ፈዳይን ስራሕ ዝተኣዘዝዎ ባዕሎም ዘይኮኑ ብኢደ ወነኑ ኣብርሃለይ ግበር ዘይበልዎ ኣይገብርን እዩ። ብኢደ ወነኑ ገንዘብ ኣይክብን እዩ፣ ብኢደ ወነኑ ሰብ ኣይቀትልን እዩ። The same thing ምስ ሕድራይ፣ እቲ መሪሕነት ዝበሎም እዮም ዝገብሩ እምበሪ፣ ብኢደ ወነኖም ሎመዓልቲ ንክልተ ክንሓቶ ኢና፣ ፅባሕ ንክልተ ከምዚ ግበር ክንብሎ ኢና፣ ክንቀትሎ ኢና ኢልካ ዝግበር ነገር የለን። እዚ እሞ ነቲ ብኣፉ ዝበሎ ዲኻ ዲናይ ትገብሮ ዘለኻ? እቲ ባዕሉ ዝተዛረቦ ከይነግረካ ዘለኻ ኣብ ቲቪ ኢንተርቪው ዘቕረበሉ። ኣይከፈለን ኢሎሞ ነብርሃለ፣ ኣብርሃለ ከዓ ከይዱ ሓቲትዎ፣ ኣብ ምንታይ ውዒልካዮ ኣለኻ ኢልዎ ማለተይ እየ። እሞ እንታይ ደኣ እሞ መፅሓፍ ቅዱስ ሒዙ ድዩ ኣብርሃለ ከይዱ ኣብዚ ጥቕዑ ክብሎም ኮይኑ፣ ኣምን፣ ሓንቲ ሓንሳ እንድሕር ኣድላዩ ኮይኑ፣ ዋላ እኳ ደስ ኣይበለኒ እምበሪ፣ እቲ ስጉምቲ እውን ትወስደሎም እንዲኻ። እንድሕር እዚ ሰብ እዚ 70,000 ወሲዱ ናብቲ ቦትኡ ዘየብፅሖ ኮይኑ፣ ከፈራርሖ ንማለት ኢሉ እውን ከፈራርሕዎ ክኸውን ይኽእል እዩ። እንታይ ደኣ እሞ፣ እቲ መፅሓፍ ቅዱስ ሕጊ ናይ ጀብሃ ኣይፈቅድን እዩ። ኣብርሃለይ ባዕሉ እንታይ ኢሉ? ንገባርሲ ንሕና ኣቀባጢርና ንዑ እንዳመሰልና ኢና ናባና ክነምፅኦ ንኽእል እምበር ብምፍራሕ ዝኸውን ኣይኮነን ኢሉ ይዛረብ ነይሩ። ተመሊሱ ከዓ በዛ ጥይት እዚኣ ገይሩ ከዓ ኣፈራሪሕዎ። ሕድራይ እንታይ ትብል ብዛዕባ እዚኣ? ኣነ እታ ክዓርቀኩም ኣብታ እንታይ ዝበሃል፣ ኣብታ ናይ ከበዶም ገዲፍካ፣ እተን ዝበዝሓ ገንዘብ ካብ ከንቲባ ሓረጎት ኣባይ እንድያ። ኖ፣ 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 ነዚኣ ጥራይ፣ ናይዚኣ ግደ ደሓን ናብቲኦም ኮነቲ፣ ናይዚኣ ጥራይ ገለጸልና። እሱ ዝተዛረበ ባዕሉ እየ ዛረብ ዘለኹ። እወ፣ ናይ ከበዶም። ገሊጽዎ እንድዩ፣ ግን ክልቲኦም፣ ሕሩይ ዝበሎን እዚ ኣብርሃለይ ዝበሎን ባዕላቶም ተሰማሚዖም ኣብተን ናይ ሓረጎት በስመራ ክንበኩም ኣይንኽእልና፣ ብባጽዕ ተቐበሉና ምስ በሉ፣ ዝተቐበለ ሰብ፣ 70,000 ዶ ገለ ደይኮነ፣ 30,000 30,000 ዝተቐበለ ረመዳን ኣሎ፣ ብህይወቱ ኣሎ ኣብዚ ካሊፎርኒያ። እቲ ናይ ካልእ ናይ ምፍርራሕ ነንበይኑ ኣገባብ ኣፈራርሓ ክትህድድ ትኽእል እንዲኻ፣ ግን ፐርሰናል ጉዳይ እዩ ዝመስል ኣብ መንጎ ኣብርሃለይን ምስ ከበዶምን ዝተገብረ ነገር ናይ ካልእ ጉዳይ እዩ። ኣብታ ነጋሲ ሓውና ዝበላ እቶም ገንዘብ ዝእክቡ ገለ ዘምህረት ኢሉ ጠቒሱ ዘምህረት ኣብቲ ግዜ እቲ ኣይነበረን። ዘምህረት ኣብኡ ይሕተትን እዩ። ብዙሓት ገንዘብ ኮይኑ ከማን ኣይፈልጥን። ኣብቲ ግዜ ናይ ኣብርሃለይ ግን ኪያር ዓብደላ ፍቱይ ይትሓዝ ገንዘብ ነይሩ። ዝኾነ ካብ ኣስመራ ዝተዋፅአ ገንዘብ ብክያር ኣቢሉ ናብ ሜዳ ይኣቱ። ስለዚ ንክያር ኣብርሃለይ ዝተዋፅኣ ገንዘብ ከይሃቦ፣ ክያር ከይተቐበለን፣ እንደገና ሕጂ ካልኣይ መን ይፈልጥ? በረኸት ገረመስቀል ከኣኒ ይፈልጥ ካብ ገንዘብ ዝተብርሃለይ ከም ዘሎ። ስለዚ እንድሕር ዘን ገንዘብ እዚ ኣብ ድላይ ከውዕለን ኮይኑ ነዚኦም ሰባት እዚ ከልግስ ኣለዎ። እዚኣ እያ እታ ታርጌት ትግበር ገንዘብ ዘበለ። ደሓን ሕጂ እንድዩ፣ ነጋሲ ብፁዕ ገሊፆሞ እዮም ካብቶም ኣብኡ ዝነበሩ ብሂወቱ ሜዳ ኣውፅኡኒ ጥራሕ ኢሉ እንዳኸደ ከሎ ዳሓረይ እንታይ መፂኡ ኣብ ትሕቲኡ ተቐቲሉ ነበረ ኣብ ርእሱ ዘዳገምዎ ስኒ እንታይ ነይሩ እዮም። ሕጂ እቲ ናይ ከምኡ ኣብርሃለይ ሃዳዲ ከም ምዃኑ ኤቭሪባዲ ኖስ። ብልዙብ ዘረባ ተዛሪቡ ሰሚዕዎ ዝፈልጥ ሰብ ኣብ ከባቢይ ዝነበረ ዋላ ሓደ ሰብ ብልዙብ ዝዛረበና ነይሩ ወይ ፖለቲካዊ ትምህርቲ ክህብ ወይ ፅቡቅ ክሳይ ነበር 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 ሃብ ዓስከሪ ዓይነት ወታደራዊ ሓይሊ ዘለዎ ነገር ነይሩ። ካልእ ዘይገለፅናዮ ብዙሕ ነገር ኣሎ እንዲ ብፍላይ ኣብ ካልኣይቲ ምውፃእ ብሱራት ናይ ሰንበል ኣብኡ ዝተገብረ ካልእ ዝገደደ ኣሎ እንታይ ዝበሃል ዕድል ተረኺበ ዝገልፆ እየ። እቲ ክንደይ በፂሖም ኣለዉ ሰብ ዝገልፆም ዘለዉ ጥራሕ ኣብርሃለይ ኢዱ እምቢሩሎም ቁፅሪ ካብ 20 ንላዕሊ በፂሖም ኣለዉ። ስለዚ ሰብዚ ፕሮፌሽናል ቀታሊ ከም ምዃኑ እየ ዝፈልጣ ኣነ። ምክንያቱ ኦኬ፣ ሕጂ ፐርፐዝ ኣብ ፀጋ 5 ደቂቃ ተሪፋህና እሞ፣ ሓንሳእ ሓውና ስዩም ነጋሲ ስምዓኒ ዝብለካ ዘለኹ እሞ ድሓር ሓንሳእ ስምዓኒ በጃ ፕሊስ ስምዓኒ ሓንሳእ። እተን ዘለዋና 5 ደቂቕ እየን። እዚኣ ንዓኻ ሂበካ ኣለኹ መደምደምታ ክትገብረላ። ኦኬ። ኣነ ንሕድራይ፣ ኤኒወይ፣ ብዙሕ ዘይተገልፀ ነገራት ኣለና እንጂ ክንምለሶ ኢና። ግን ንሕድራይ ሲ ኣብርሃለይ ቀታላይ፣ ኣብርሃለይ ከምዚ ገንዘብ ወሲዱ ዝኩሉ ትብሎ ዘለኻ ሕድራይ፣ እንተ ደኣ ኣብርሃለ ከምኡ ገይሩ ኮይኑ ኣነ ምሳኻ ኣብ ጎንኻ ኮይነ ስኒ ኣብርሃለ ክነቕፎን ኣብርሃለ፣ ክውግዞን ግቡእ እዩ ከም ኤርትራዊ መጠን። ሓቂ ክንምልከት እዚ ኩሉ ክግበር ከሎ እዚ ትብሎ ዘለኻ 40 ጥይት ኣብ ልዕሊ ቶማ ገይሩ ንኪያር ቀቲሉ፣ ንፍጹም ቀቲሉ ንገለ ኦኬ፣ ናይ ፍጹም እሞ ንግደፎ። እተን ገና ክሳብ ሕጂ፣ ንስኻትኩም ትብሎም ዘለኹም ክስታት ጀብሃስ ኣበይ ነይራ ማለት እዩ? መሪሕነት ኣበይ ነይሩ? ንስኻ ኸ 40 ጥይት ከፍስሰልኩም ከሎ ኣብርሃለ ስኒ ከድካ ነቲ መሪሕነት ኣብርሃለ ከምዚ ገይሩልና ኢልካ ጠሪዕካ ዶ? እንታይ መልሲ ረኺብካ? ብዛዕባ እዚ ኩሉ ዝበሃል ዘሎ ክስታት ናይ ኣብርሃለ ኸ ናብ መሪሕነት ከድኩም ዶ? መዓልቱ፣ ሰዓቱ፣ ኩሉ ዝታት ነጊርኩሞም ዶ? እንታይ ጀብሃ እኮ ዓባይ ኦርጋናይዜሽን እያ። ናይ ጸጥታ ዘለዋ፣ ናይ ፋይናንስ ዘለዋ፣ ናይ ኩሉ። ስለዚ ስኒ እዚታት መርትዖታት ሒዝካ ተመጻኻ ኔክስት ታይም ጽቡቕ እዩ ኖ? ነቲ ሰማዒ ከማን ስኒ መረዳእታ ህቦ። ካብ ተረፈ ግን ኣይተሓዘለይ እምበሪ በለካ ላኽዓካ ኮይኑ ይስምዓኒ። ኣነ እንድሕር 40 ጥይት ሓደ ዝኾነ ዋላ ሓንቲ ጥይት እውን ተኩሱለይ ከይደ ንመራሒየይ፣ ኣብርሃለ ሓንቲ ጥይት ተኩሱለይ ስዒቱኒ እምበሪ ብህይወተይ ተሪፈ ኣለኹ፣ ስጉምቲ ውሰዱሉ ክብሎም እዩ ዘለኒ። ስለዚ ከምዚ ጌርካ ዶ? ኦኬ። ብዛዕባ ናይ ኪያር ናይ ካልእ ቀጺልና ክንመጽእ ኢና ሰዓት ስለ ዝኣኸለ። ግን፣ I really appreciate you. Good to talk to you. ከማል፣ ናዝ፣ ኩልኻትኩም። ራይት። ክቡራን ሰማዕትና፣ እንሆ እምበኣር፣ ብዙሕ ካብቲ ሕቶታት ዘቐረብኮ ብዙሕ እዩ ዘይተዘርበ ዘይተሓተተ ዘሎ። ይኹን እምበር እታ ሰዓትና ሓሊፋ ኣኺላ። ብቕድሚያ ናተይ ጌጋ ክኸውን ይኽእል እዩ። ንሓው ነጋሲ ስዩም ነዊሕ ግዜ ሰፊሕ ክዛረብ ስለ ዝሃብኮ እያ እታ ግዜ ትኣክል ዘላ። ሕጂ ግን ግዜ መገሻ እዩ ስለ ዝኾነ ምናልባት ከይወዳእካዮ ምስ በዓል ቲቪ ሰነድ ምስ በዓል ካልኦት ተጸኒሕካ ምናልባት ምስ ተመለስኩ ድሕሪ ወርሕን ክልተ ቀንን ገለ ክንቅጽሎ ንኽእል ኢና። ብናይ ኪያር ኮይኑ ናይ እንዳ ዓጂብ ኮይኑ፣ ናይ ዑመር ዓብደላ ኮይኑ፣ ናይ ወድ ገረመስቀል ኮይኑ፣ እዚ ኩሉ እዚ ዝሕተት ሕቶታት ኣሎ ኣብ ልዕሊ ኣብርሃለይ ዝተኸሰ ክስታት። ሓቁን፣ ሓሶትን፣ ነዚኣ ክፈልጣ ዝኽእል ኣብርሃለይ ጥራይ እዩ። ኣብርሃለይ ከኣ ኣጋጣሚ ኮይኑ ካብ ኤርትራ ናብዚ ደዊሉ ክዛረብ ስለ ዘይኽእል፣ ንስኻ ንዓኻ ሓላፍነት ክህበካ ከለዉ፣ ንስኻ እውን ምሉእ ብምሉእ ከምቲ ንሱ ዝፈልጦ ጌርካ ክትፈልጦ ስለ ዘይትኽእል ቁሩብ ኣጸጋሚ እዩ። ዝኾነ ኮይኑ ግን ብጣዕሚ ጽቡቕ፣ የቐንየለይ። ሕድራይ ከምኡ ኣብ መጻኢ ግዜ ከኣ ሆፕፉሊ መሊስና ሓደ ነገር ክንገብር ሓውሲ እዩ። ኣይ ነጋሲ ማለት እዩ። ኣለኹም ዶ? ጽቡቕ መግለጺ ይግበረልካ። Thank you. Thank you. Thank you ንኹልኹም። ሓው ነጋሲ ክንረኸበካ ክፍትን እየ። Okay, okay, thank you. ጽቡቕ ለይቲ። Bye. ቻው። ቻው፣ ቻው።